لي تصوك نبلينا هاليلويا زخسنا يلن دمو يسوع كريستوس كل حاتنا كل متحللاتنا كل أبسانا نتعز قبر دم زحت أبدم كنا زبل دم يسوع كريستوس نزل ألم دم كبدم أبن زبلت دم يسوع كريستوس سليم سليم من زفسس دم علنا هاليلويا زيارو نمسنا كلنا برخة كلنا قويتا هاليلويا هي بيخان السخاء زيارو لو ما الله خمسنا لو هم زيارو السخاء بزلها هاليلويا السخاء ما بقال خلها زيارو كلتا سلسة بينكم بسماء تأكلكم له وأنا أقول له خزبالك أملاك هاليلويا شيك لا بدا ما سانتربو شربوس هي ويخاك زيابيهن أبزل له خاك زيابيهن هاليلويا أبزل له خاك هاليلويا أبزل له خاك هاليلويا سي زيابيهن نتم زقربوك أربايو هاليلويا زيابيهن نتم زدلي وزركب لهم أملاخي هاليلويا اسكت زيابيهن حكم زلوا ديكون ناس زيابيهن مسانا كم زلوا خمس تنفاسنا كم زغرب حجم زيابيهن كسرح كم زخل كفوس كم زخل كساقرنا كم زخل مسانا كم زلوا هاليلويا بزمرد أزخو الناس كيف كم زيابيهن كونينا هاليلويا نسجن كلنا هي وزيابيهن نبارخك كلنا نزل ألم أملاك نبارخك كلنا نقص نقصت قويتا قويتت هاليلويا أملاك أمالخت الصحابين خايخا هاليلويا نمسجن كلنا هاليلويا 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 زيابيهن هو سمكا يبارخ سمكا يبارخ سمكا يبارخ لعلخنا تتمرنا زيابيهن سمكا يبارخ هاليلويا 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 زيابيهن هو نبارخك كلنا نمسجنك كلنا سمكا لعلنا بلولنا سخا عبيغا نبلا لنا نسخا دنقيغا نبلا لنا هاليلويا هي ويخات زيابيهن تماني زسقر كنا لمون تحلفنا زلخا نصبح ونك زيابيهن أمون تنازخون كان يزال ألم أملاك جمار امنتنا دمدم امنتنا يسوع كريستوس سقاتي ولون وشنا نعخا حزنا هاليلويا سقاتي ولون نبرنا نعخا حزنا هاليلويا سقاتي ولون صباحنا نعخا حزنا هاليلويا سقاتي ولون متاينا نعخا حزنا منفس قدوس هاليلويا شيك لا بادا بادا بوس إكلبدينا من تورا بشرة بسوا هاليلويا بزمعت زدمات زيابيهن تأبهز وغا تقبر الزلغة بزي مخلقال كتقبر قويتاني تسألي لنا هاليلويا بإيسوس كريستوس سمك زيابيهن هوي بتريد قد كاخن تأقب بتريد قد كاخن عقب زيابيهن هوي بهلاوي هدس كلنا منفس قدس هاليلويا زي كهان دليو نجار يلنا أخذنينا مسئنا لنا. هاليلويا هاليلويا هاليلويا. سمعتنا نسرائها، سمعتنا نسرائها، رهبنا نسرائها ويتا هاليلويا. دليتنا نسرائها، نتصبابيو نسرائها. هاليلويا. شكلا بدا ماما بابا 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 سو ريكلينا مانا هاي ريكلا بدا مسو هاليلويا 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 مسجنك كلنا كبر النسم كايهون سكتهم نخيل كابزلنا يتسئنا لونا مسنا يلبنا لعنا بكم زيابيهن كوني
كنأمنينا كنمسكنينا هاللويا بفقدنا بفتاو لبنا دس ندبرنا سقعب زدردنا اسمهانو فليتنا هاللويا صباح وند ساغرنا اسمهانو فليتنا هاللويا كل خاون نعون بون زغنا املاح تمسكن هاللويا تتقربك نفسي نتاتللك نفسي تركب الأملاح حيا واي باسانس خاي يسوس هاليلويا ابن زري خاك زيابير هوي هاليلويا ابن الله رني اتاي هاليلويا تمالي باخا حليفايا تمالي باخا لموين باخا ساغيرايا لموين باخا تمالي باخا حليفايا تمالي باخا لموين باخا ساغيرايا لموين باخا كاب حيني زغنا يلن كل باخا يوباخا هكلتي زغنا يلن كل باخا يوباخا سكت ما نسكرو نتبلو هاليلويا باخا حليفايا تمالي باخا لموين باخا سغيرايا لموين باخا يا بابا تمالي باخا حليفايا تمالي باخا لموين باخا سغيرايا لموين باخا كاب حيني زغنا يلن كل باخا يوباخا كاب عظمي زغنا يلن كل باخا يوباخا أيا باشيني باشو كاب كلتي زغنا يلن كل باخا يوباخا كاب حيني زغنا يلن كل باخا يوباخا سكرن تازلو مني هاليلويا سكتشف جما زلو ماني بإግዚአብሔር حليفيو بإግዚአብሔር سغيريو هاليلويا كل هبا هاي كل بقى هاي كل دمان هاي كل هبا هوين الله يزبل اسك
زفعل بين عيون عاها يسوع سيبوليها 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 فتويبوليها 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 أملاخي بوليها أملاخي بوليها أملاخي بوليها أملاخي بوليها رضاي دقافيها دقافي دقافي كلا عليها سلايد حلي مما غرتيها صبوغي تدلي بعال سرطانها زي ملكا مساري دقي مكار حياة لمون كنت مالي أوشي كانتا ونتا تغير حدش نقرقرها تسلم تسنكر مسكر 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 مسكرها وانتا مسكر تقرب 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 تقربها وانتا تقرب كمسي يزر لني زمر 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 يزر لني علل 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 يزر لني سيبرك علي ناترايني لبي كمسي يزر لني شدر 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 يزر لني أبسنو يقول لني سيبرك علي ناترايني لبي كمسي يزر لني زمر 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 يزر لني أبسنو سيبرك علي ناترايني لبي كمسي يزر لني شدر شدر يزر لني أبسنو يقول لني سيبوليها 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 بفيتهم غادي من ذكا داوي إلى بردكا سيبوليها قدوس كرني شمال
Beni besle
አመስግነካ አመስግነካለሁ አመስግነካ አመስግነካለሁ አመስግነካ አመስግነካለሁ አመስግነካ እሸብሽበካለሁ እሸብሽበካ እሸብሽበካለሁ እሸብሽበካ እሸብሽበካለሁ እሸብሽበካ እልልለካለሁ እልልለካ እልልለካለሁ እልልለካ እልልለካለሁ እልልለካ እባርክካለሁ እልልለካ እባርክካለሁ እባርክካ እባርክካ መሰለኝ ነገረኝ ወዳ ከማታሪከኝ አስፋካ አስተቀመጥካ መስግነካ መሰለኝ ነገረኝ ወዳ ከማታሪከኝ አስፋካ አስተቀመጥካ መስግነካ መሰለኝ እንደገና መሰለኝ ነገረኝ ወዳ ከማታሪከኝ አስፋካ አስተቀመጥካ መስግነካ ስለዚህ አመስግነካለሁ አመስግነካ አመስግነካለሁ አመስግነካ አመስግነካለሁ አመስግነካ አመስግነካለሁ አመስግነካ እባርክካለሁ አመስግነካ አመስግነካለሁ አመስግነካ ይባርክካለሁ ይባርክካ ይባርክካለሁ ይባርክካ ይባርክካለሁ ይባርክካ ይባርክካለሁ ይባርክካ ክበርለካለሁ ክበርለካ ክበርለካለሁ ክበርለካ ክበርለካለሁ ክበርለካ ክበርለካለሁ ክበርለካ اسكعدوا الصخب لمني هاللويا عيداي كله كفيل كايو عبد مسكن زي كايو زي تغفل البوليمو سنزعلوا خم تغفل مسكنك مسكنك عنده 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 مسكنك يباركك له يباركك يباركك له يباركك يباركك له يباركك يباركك له يباركك مسكنك له مسكنك مسكنك له مسكنك مسكنك له يباركك يباركك له لك له يقسمك له يقسمك يقسمك له يقسمك يباركك له يباركك كبرك له يباركك يقسمك له يقسمك هاللويا كبر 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 سماي كبر مدري
አሁን በህዝብካ ክበር እግዚአብሔር በማረትካ ክበር በደቅካ ክበር በህዝብካ ክበር እግዚአብሔር ክበር ለካ Hallelujah.
مدحنا ينسخوحنا صوتم كحتنا يا هللويا السوق عقابتنا اسكازو على الانسان كابزن لعل جبجبا زخئل اسك هللويا انا املاح كبر هللويا تبارك يسوع كريستوس ويتاي ቤት እግዚአብሔር መጻሁም እግዚአብሔር ህያው ያምላክ መስከን ቆሙ ድማ በመስመር ላይ ተከታተሉና ሐዋት እግዚአብሔር አዚዝ ይባረኩም ጌታ ኢየሱስ ክርስቶስ ማን እግዚአብሔር መስከን ወልማ ቃልካ አላህ ማለት ወአምላክ ሰማይና ቃል ሚስጥር ናይ ቃልካ ጉልበት ናይ ቃልካ ኃይል ክርስቶስ አባሃቱም ብርቱዕ እንተ ተጻፈ እግዚአብሔር وأنا أصلاً يبرتعها بزمعة الزبير محملنا سلتقطع بود خاب يسوع كريستوس وأبو مسكنا كله قال كهبنا እግዚአብሔር ባሪያ አድማ እግዚአብሔር በተባዓት ቃል ከዘረብ ወአምላክ ሰማይ መንፈስ ካስለ ዝድግፈና መስግና ካለሁ እግዚአብሔር ወይ ሐሳብ ምኽርኻ እግዚአብሔር ከተፍልጠና እግዚአብሔር ወይ ከም ማህበር ከም ህዝቢ ከም ሀገር ከም አካል እግዚአብሔር ከተረዳና በዝማዓት እግዚአብሔር ስለተዘረበና ከም ትኩል ሰዓት ተዘረበና ድማ ስለተምዕደና ስለተበርታዓና እግዚአብሔር አቦ بود خاب يسوع كريستوس أزينا نمسكنك علنا وإجزابير جوباينا خلو نسخة بمنفس كتقاط أثر كبابينا خلو إجزابير نسخة إجزابير ملخن ملأن إجزابير وي أبا بايتهم زلوا إجزابير بتأجها ملأ يوم إجزابير أبوي بيسوع كريستوس من تصلي آمين ويتا يسوع يبارككم هاللويا يسوع أموني إجزابير مسكن كم تخلّ سعد زاربنا دما لومون إجزابير كزاربنا يو نحنا دما كل تجزية سمعين عملهم مسكن هاللويا إجزابير بارخ ما بقسي مرح تقصي كالاي قرنطس خنات كالا أملاخ كان رأي إجزابير مسكن كالاي قرنطس معرف ثلاثة خاب حدث خاب شدش زلوينا خن رأي إجزابير دما بزام حبر جيرو نما حبرنا كزاربيو ناكال كريستوس كزاربي إجزابير مسكن نقلقلتي خزاربي إجزابير مسكن كل قرنعت زلنا إجزابير يبارخ يسوع ياوي آمين سلازي نقالو نمسمع إجزابير مسكن لبنا كرحب إجزابير مسكن لبنا خفت تجزين إجزابير كن سمعه بود ما خن بارخين خبرنا ملاخون يسوع كريستوس ياوي سلازي خمزي بالحبيرنا كن رأينا تقالتي كالاي قرنطس معرف ثلاثة كاب حدا كسع شدشته كم زد ما يبل كم بحدش دون رأسنا خنا معقوب نجمر اللونا ويس كم توم قليهم دو تمعقوبنا دبدبة نباخاتكم ويس كباخاتكم تدلينا إياه قبلبنا تتصحفت كل سب زفلت عن زنببان دبدبنا نسخاتكم إيهم نسخاتكم بمنفس يو أملاخ أمبر بقلم زيت تتصحفت قبلب السجا أمبر أبتلات من زيت تتصحفت بمجلجالنا دبدبة كريستوس مخانكم جهود أيو بكريستوس جنا أب أملاخ كم زبالة منتو علاتنا كألتنا كاب أملاخ دايو أمبر كاب جزء كاب رأسنا جلا كم زمت أنا حنت أكواخن حسب أي كألنا أيو في دليل قتل منفس جنا هياو يجبر أيو أمه نسوخ نناي منفس أمبر نناي في دل زي كنا أجلجلتي حدش كدان كن كون كالتي جبرنا زابير مسكن زابير سلق على يبارخ هاللويا
حواري باولوس أبزي نسب قرنطوس زتحفلهم زلوا جزار سنادو كم بحدش دبدبة a letter of recommendation يلنا دينا باخم زبل حسب حيزلو كلاي حسب دم زابير مسكن كإلتنا كاب أملاخ أيوه زابير مسكن كإلتنا كاب أملاخ أيوه سلازي قدمي نبز حسب مئتاوي زابير يبارك نايجدن بملو حسب ويدمات big picture نبلو زعبية picture كنريو يجبانا مهنياتو نزح حسب زي سلامنتا يا هاري باولوس تمعقبنا دبدب بيدو يلين نايو قبلهم كله ويدما خلتنا خاب أملاخ يو قبلهم كله تزعبية سئلين تهنجبرو علنا كنريو خنكلالنا يسوع كريستوس قويتاي سبحات نجزابير ربو يخون لو مجزابير لبنا كتنكف أملاهم مسكن لو مخبت حنا جزابير مسكن آمين سكبسم قرنطوس جزابير مسكن بزح خن مهار كم محبر قرنطوس بزح خن مهار جزابير مسكن مودما بحيل منفس قدوس كنتس جزابير مسكن جزابير لو مخمايات نقالوا جزابير مسكن قبل على نفس وقفنا أبا بيتنا زلنا خبت حنا جزابير كردنا أزت صلوته يخبرنا جزابير هون يسوع يا آمين سلازت أرستي كلتنا خاب أملاخ إيو زبل تنوس أرستي دما من تونا أب أملاخ إيو أب أملاخ كم زبل من تو علاتنا أتا نوس أرستي مالتي جزابير مسكن سلازنا أفتق عند حسابي قدم متوي بزعبا محبر ذا قرنطوس بيت خريستيان محبر بزعبا ختمة حفشوا التاريخ حفشوا السئلن كوبكم دسبلن جزابير مسكن معناته التاريخ مس نجزابير حساب مخرم مستزلو revelation ولا نجزابير مقلات ريما قالات النبلو very important سلازقنا جزابير مسكن سلاز انتايو قرنطوس إذا ختم مازيا أب جزء هوري باولوس ندحري تمليسنا ندحرينا إذا محبر إذا ختم مازيا بتعم استراتيجيك زخونات كتما أجداسيت كتما كم زنبرة تاريخ ينقرنا مالت إجزابير مسكن يسوع ياوي سلاز إذا ختم مازيا بتعمي أمونغو غريخن كمدما أمونغو فيليبينوس اتبهال اما اخل اتركب قرنطوس كتما يا اغزابير مسكن اذا ختما زيا اقداسي زغبرا ناي غزا رسا ودب زنبرا مودما very important critical area غيروا مالتي سلمتا يخوم خوينا التاريخ ندحري تملسنا ندحرينا اغزابير مسكن at the southern coast of ناي بعل اكيا and كيرات بتحت زلوا southern coast زلوا area تمعبل حدقنيا معبل سلز اللعل نقادو بمولهم بقرنطوس يوم زحلفو زابير مسكن سلازي اب قرنطوس تزقرم زخون نقر انتاي نيرو نتز نبر النبرت بمولو نام مريت يوردو اموني نام مريت يوردو مانياتو خمز قطن دبا افت جغراف تاريخ ما قطن دبا لحجة بحر الرقيبهم والله بعصر شمون تخفل الزمن مالتي الرقيبهم والله افت وانت باولوس ابز نبرو لو تا محبر ابز نبرو تلو قنا ات مريت ايتا مقلن اي مقلون دق سبات እግዚአብሔር ይመስገን ስለዚህ በሙሉ አቅሖት የራግፎም ሞኒ ድሐርማ ካለ መርከብ ንኢስት ተኸይድ ካወይስ ዝመጸናብ ኢስት ተኸይድ መርከብ በሙሉ ካው አጋዓይዞም ድማ ናፍታን ንኢስት ተኸይድ መርከብ ይጽዕንዎ ማለት ስለዚህ ንምታይ ዝዘም ጸለኹ ድሐር ብዙ ሐሳባት ምስት አርእስተይ ምስተቀንደ ሐሳበይ ስለዘሎ ማለት እግዚአብሔር ይመስገን ስለዚህ እንታይ ዝኸውን ነይሩ እቶም ኣብኡ ዝሰርሑ ዝነበሩ كلهم دكات عد سبيشال بزعباتها محبر أمنتي زابير مسجن ناي كاش فلو ناي جنزب فلو أو زنبرة ناي تريد دقبر نبرة تا محبرتي أب جنزب أبلاتا رخوبات كم زنبرو ناي كورنتوس قولوا ستحفوا الله تحفوا الله زابير مسجن سلازو أقداسيت بوتا أقداسيت مدري يعني رافت جزيتك زابير مسجن سلازو كم زبالة تريد زكايد الله بوتا يا قال كلنا خم نفولت طاوتات زلوا ختما يفتوانت بزح طاوتات نيروايو توم كل طاوتات بتعم عبيت طاوتات فلوتات زنورو ناي بحري املاخ تباهيلهم زفلطو بيس دون يبلوا افت ناي غريخ اتخال دما ناي فقره املاخ تباهيلو دما دايتا زبحال مالتيو زوم كلتا امالخت زياتهم افت ختماتي بتعمي عبيت امالختي صلوا دمانه هاجر زغبرو طاوتات نايغان انتي اسرار حزنه بره ختمايا سلازي توم محبر تا محبر اب كمزيا تمسريتا يسوع كريستوس غويتاي
ክብርን ኣምላኽን እንታይ ታሪክ ዝነግረና ኸይትብሉ እግዚአብሔር ይመስገን very important ኢየሱስ ያው አሜን ዶ ክብርን ኣምላኽን ስለዚ ኣብ ካልኣይ ቆሮንጦስ 12:14 እንድሕሪና ሐዋርያ ጳውሎስ እቶም ማሕበር ርኹባት ከም ዝነበሩ እሞ ድማ እስራኤል ነታ ማሕበር እውን ኣብ ግዜ ሽግር ብጣዕሚ ፋይናንሻሊ ሰፖርት ከም ዝገበሩ ሰሪሖም ዘምፅዎ ፅዒሮም ዘምፅዎ ብጣዕሚ ኣባላት ከም ዝነበሩ ይሕብረና ማለት እዩ ብዙሓት መብዛሕትኦም ኣይተማህሩን ጨዋታት እዮም ምክንያቱ ኣብ ቀዳይ ቆሮንጦስ እንድሕሪናዮ ናብ ፅዋዕኹም ተመልከቱ እሞኒ ብዙሓት እንታይ ምሁራት እንታይ ገበሩን ኣይተፀውዑን ብዙሓት ለባማት ብዙሓት ሰበስልጣን ብዙሓት ኣይተፀውዑን እንዳበለ ይዛረብ ስለዚ መብዛሕትኦም ሃርድ ወርክሺፕ እንድሰርሑ ብጣዕሚ ድማ ገንዘብ ዝገበሩ ኣባላት ነይሮም ክብርን ኣምላኽን ኢየሱስ ጎይታ አሜን ስለዚ ኣብ ካልኣይ ቆሮንጦስ 14 እንታይ ይብለና እነሆ ናባኻትኩም ክመጽእ ካብ ዝደልዮ እዚ ሳሳይ ግዜ እዩ ኣውኖን ንኣኻትኩም እምበር ንገንዘብኩም ኣይኮንኩን ዝደሊ ዘለኹ ኢሉ ጳውሎስ ይዛረብ ማለት እዩ ስለዚ እዞም ሰባት ገንዘብ ዘለዎም ገንዘብ ዝገበሩ they are good ክብርን ኣምላኽን ቢዝነስ man and business people እዮም ክብርን ኣምላኽን ጽቡቕ ይምሽከሙ ኩሎና ያ should be ክብርን ኣምላኽን ስለዚ ከምዚ ዝበለት ማሕበር እያ ከምዚ ዝበለት ኣባላት ዘለዋ ማሕበር እያ እታ ከተማ ድማ ከምዚ ዝገለጽክዋ ከምዚ ዓይነት እያ እግዚአብሔር ይመስገን ስለዚ እቲ ዝዓበየ ነገር እንታይ እዩ እቲ ኣብ ቆሮንጦስ ነቲ ሳውዘርን ፓርት ንእሽተይ ክትንክፎ እቲ ሳውዘርን ፓርት እንታይ ነይሩ መሲልኩም ኣብ ባሕሪ ብኡ ዘይከዳ ዋላም ግብረ ሃርያ እንድሕሪኢና ሐዋርያ ጳውሎስ ብዙሕ ግዜ መርከብ ተሰበረቶ 3 ግዜ ተሰይራተሎ ኣብ ጉዕዝኡ ከገልግል እንዳኸዶ ከሎ ስፔሻሊ ድማ ናብ ሮም ክኸይድ ከሎ ናይ ወንጌል እሱር ኮይኑ ድማ ኣብኡ እውን ክንደይ ሓደጋ ከም ዝረኸቦም ንፈልጥ ኢና ኣብቲ ከፅንዖ ከለኹ ኣብቲ ናይ ታሪክ 320 ኪሎ ሜትር ንላዕሊ ዝድይብ እዩ እቲ ባሕሪ ክለዓል ከሎ ስለዚ 320 ኪሎ ሜትር ንላዕሊ ማለት ዝተርፍ መርከብ የለን ማለት እዩ ሰርቫይቭ ዝገብር መርከብ አንለስ እግዚአብሔር ምስኡ ኣብኡ ከም ጳውሎስ ምስኡ ዘሎ እግዚአብሔር ተደይ ተረኺቡ ማለት ክሳዕ ክንደዚ ከቢድ ስለ ዝኾነ እቲ ዝነበረ ምንቅስቃስ በታ ቆሮንጦስ ትበሃል ከተማ እዮም ዘካይድዎ ማለት እዩ እግዚአብሔር ይመስገን ክብርና ኣምላኽን ስለዚ እዚ ተሓፈሻዊ ስእሊ ኮይኑ ኣብዚ እዋን እዚ እቲ ምድሪ ተመቂሉ እዩ you can search it ክትሪእዎ ትኽእሉ ኢኹም ኣብ ግሪክ ኣብ ካልእ ዝነበርኩም ኣጸቢኩም ክትፈልጥዎ ትኽእሉ ኢኹም እግዚአብሔር ትፈልጥዎ ኢኹም ድማ ስለዚ በዚ ሰዓት እዚ እቲ ባሕሪ መቂሎም እዮም ቆሮንጦስ ካብታ ውቅያኖስ ወይ ካብቲ ባሕሪ 2 ማይልስ ወር ብሙላእታ ምድሪ ካብ ጫፍ ናብ ጫፍ 4 ማይልስ ማለት እዩ 6.5 ኪሎ ሜትር ማለት እያ ስለዚ ሕጂ መቂሎሞ ቱሪስት ዝኸድዎ ኢንተረስትድ ቦታ እዩ እግዚአብሔር ተፈቂድዎ ሕብ ንሪኦ ንኸውን እግዚአብሔር ይመስገን ታሪክ ናይ መጽሓፍ ቅዱስ ስለ ዝኾነ ኢየሱስ ያው አሜን ክብርና ኣምላኽን ስብሓት ንእግዚአብሔር ኣቦ ይኹን ስለዚ ሓፈሻዊ ከምዚ ስእሊ ጂኦግራፊካል ከምዚ ስእሊ ኣለዋ ቆሮንጦስ ከተማ እታ ማሕበር ድማ ናብ ኣገፅና ድማ ክንከይድ ኢና ብዛዕባ እታ ማሕበር ክብርና ኣምላኽን ኢየሱስ ጎይታ አሜን ስለዚ ቆሮንጦስ መጽሓፍ very important መጽሓፍ እንኳዕ ተጻሓፈ ኩሉ መጽሓፍ እንኳዕ ተጻሓፈ ግን ሕጂ ቆሮንጦስ ስለንዛረብ ዘለና am gonna appreciate ቆሮንጦስ ማለት ያ ማሕበር appreciate ክገብር እታ ቸርች ንሕና ድማ ካብኣ ንወስዶን ንመሃሮን ነገር ብዙሕ ነገር ኣሎ ከም ቸርች እግዚአብሔር ይመስገን ከም ህዝቢ ከም አገልገልቲ እግዚአብሔር ብዙሕ ይዛረብ ኣብ ማሕበር ቆሮንጦስ ንማሕበር ንምምራሕ ቆሮንጦስ ህዝቢ ኣምላኽ ንምስትኽኻል ብጣዕሚ ኣገዳሲ መጽሓፍ እዩ very important መጽሓፍ እግዚአብሔር ይመስገን ስለዚ ቆሮንጦስ ከም ዝግባእ ኸነጽንዖ ቀዳማይ ቆሮንጦስ ካልኣይ ቆሮንጦስ ከም ዝግባእ ኸነጽንዖ ብጣዕሚ ዘለየና እዩ እግዚአብሔር ይባረኽ ክብርና ኣምላኽን ስለዚ ናብታ ማሕበር ክንመጽእ ከለና እታ ማሕበር ብዙሕ ናይ ኣምላኽ ሰባት ቪዚት ዝገበርዋ ማሕበር እዩ ዝበፅሕዋ ሰብ እዮም እግዚአብሔር ይመስገን ሐዋርያ ጳውሎስ ኣብኡ ነይሩ እዩ 9 ወርሒ 8 ወርሒ ድማ ብስጋ ተቐሚጡ እዩ ኣብ ግብረ ሃዋርያት ንረኽቦ ኢና ሶረ ጥቕሲ ኣይበኩም እኔ መንታንኩ ጎይ ምሳዓተይ ማለት እግዚአብሔር ይመስገን ግዜ ኸይከደኒ ስለዚ you can search it ኣብ ግብረ ሃዋርያት ንረኽቦ ኢና እግዚአብሔር ይመስገን ስለዚ ኣብኡ ቆሮንጦስ ኣፍታ ማሕበር ተቐሚጡ እዩ ሐዋርያ ጳውሎስ ብስጋ ፈልጥዎ እዮም ምክንያቱ ኣብ ካልኣይ ቆሮንጦስ እንታይ ኢሉ ኣሎ ምንም እኳ ንሓደ ብመንገዲ ስጋ እንተፈለጥክዎ ሕጂ ከምኡ ገይረ እንታይ ይገብረኩም እኔ ኣይፈልጠኩም እኔ ሓቀይዶ ንክርስቶስ እውን ብመንገዲ ስጋ እንተፈለጥና ከምኡ ጌርና እንታይ ንገብሮን ኢና ኣይንፈልጦን ኢና ስለዚ ሐዋርያ ጳውሎስ ብስጋ ንነዊሕ ኣዋርሓት ኣብኡ ተቐሚጡ እዩ ክብርና ኣምላኽን ኢየሱስ ጎይታ ስለዚ ንጳውሎስ ብስጋ ይፈልጥዎ እዮም እዞም ኣባላት እዚኦም መራሕቲ ኩሎም ፈልጥዎ እዮም
ስለዚህ ቆሮንጦስ ጳውሎስ ዝሓለፋ ሰለስተ ግዜ እውን ንቆሮንጦስ በጽሒዎም ሰለስተ ግዜ እግዚአብሔር ይመስገን አጵሎስ ዝረኸቦም ዝሓለፎም ዘገልገሎም እግዚአብሔር ይመስገን ኬፋ ድማ ወይ ጴጥሮስ ድማ ዘገልገሎም እዮም እዚኦም ኣሕዋት እዚኣቶም ካብኡ ሓሊፉ ጢሞቴዎስ ዝተላኢኹ ደብዳቤ ሒዙ ቲቶስ እውን ተላኢኹ ደብዳቤ ሒዙ ብዙሕ ናይ ኣምላኽ ሰባትን ኣገልገልትን ባሮትን እንታይ ዝገበሮም ማሕበርያ ዝበፅሖም ሰባት እዮም ማሕበርያ እግዚአብሔር ይመስገን ስለዚ ድማ there is an issue ብጣዕሚ ካፍተን ኣብ እስያ ኣብ ከባቢ ኩሉ ዝነበራ ማሕበራት ናይ ቆሮንጦስ ማሕበር ብዙሕ ሽግር ዝነበራ ማሕበርያ ብዙሕ ፀገማት ሐዋርያ ጳውሎስ ክጽሕፈሎም ከሎ ዩ ጋይስ ኢሎም ካርናልስ ኢትዮም ስጋውያን ይኾም ኢሉ ከም መንፈሳውያን ክዛረበኩም እንታይ ይገብርኔ ኣይደፍርኔ ኢልዎም ስጋውያን ይኾም መንፈሳውያን ክትኮኑ ዘይከኣልኩም ኢኹም ናብ ጎይታ መጺኹምስ መንፈሳውያን ክትኮኑ እንታይ ዘይከኣልኩም ኢኹም ስጋውያን ይኾም ኢልዎም ኣሎ ወይ ድማ ከም ንቆልዓ ኢልዎም ኣሎ ብመንፈሳዊ ነገር ዝቆልዑ ዝነኣሱ ከዓቢ ዘይከኣሉ ማቹር ክኾኑ ዘይከኣሉ ማሕበር እዮም ሕጂ እቲ ኔጌቲቭ ጥራይ ይኮን ክንዛረብ ጽቡቕ ነገር ድማ ኣለዎም እግዚአብሔር እሙን ሐዋርያ ጳውሎስ ነዚ ኩሉ ፀገማት ክሪኦ በዚኣ ጌርካ ውፃእ ኣይበሎም ኣምላኽ ይመስገን ኩሉ ፕሮብሌም ብዙሕ ፕሮብሌም ዘለዋ ማሕበር እያ ኣዘ ቸርች ድማ we need to learn እግዚአብሔር ይመስገን ክብርና ኣምላኽ ይኹን ኢየሱስ ያዊ ገለ ክንወስድ ኢና ኣሜን እግዚአብሔር ክዛረበና ህይወትና ክዕረይ ክንበልጽ ኢና ኣምላኽ ይመስገን ክንትስእ ኢና ብመንፈሳዊ ህይወትና ክብርን እግዚአብሔር ይኹን ስለዚ ብዙሕ ሽግር ዝነበሮም ማሕበር እዮም እዞም ማሕበር እዚኣቶም ጽቡቕ ነገር ድማ ዝነበሮም ይድሓር ንእሽተይ ክገልጸ እግዚአብሔር ይመስገን ኣብ ቀዳማይ ቆሮንጦስ 7:1 ግና ቀዳማይ ቆሮንጦስ 7:1 ናብዛ ማሕበር እዚኣ ክልተ ነገር መጺሎ ሓደ ኦፊሻል ሌተር ለኢኹም እቶም መራሕቲ ኣብቲ ምእመን ዝነበረ ሕቶ ወይ ክፈልጥዎ ዝግባእ ቀዳመይቲ ማሕበር እያ ቀዳመይቲ ቤተ ክርስቲያን ሐዋርያ ዝመስረትዋ እግዚአብሔር ይመስገን ሐዋርያ ጳውሎስን ደቀይ እንዳበለ ይዛረቦም እግዚአብሔር ይመስገን ስለዚ ኣብ ቀዳይ ቆሮንጦስ 7 እንታይ ይብሉ ኣሎ ብዛዕባ እቲ ዝጽሓፍኩም ለይ ግና ከምዚ እዩ ኢሉ ጽሒፉሎ ስለዚ ኦፊሻል ደብዳቤ ጽሒፎም ሓደ ሕቶታት ንጳውሎስ ሰዲዶምሉ እግዚአብሔር ይባረኽ ክብርና ኣምላኽ ይኹን እዚ ሌተር እዚ እንታይ ዝሓዘ ነይሩ ተይልና ሰለስተ ነገር ዝሓዘ ሰለስተ ሕቶታት ዝሓዘ እሱ ድማ ብዛዕባ መንፈሳዊ ውህበት ቀዳማይ ብዛዕባ መንፈሳዊ ውህበት ናይ መንፈስ ቅዱስ ውህበትን ኣሰራርሑን ቀዳማይ ሕቶ ሓቲቶም ኣምላኽ ይመስገን which is good ከምኡ ዝሓተቱ ናይ መንፈስ ቅዱስ ውህበት ስለ ዝግለጽ ዝነበረ ኣፍታ ማሕበር ክብርና ኣምላኽ ይኹን ስለዚ ትስግኦም ጥራይ ትድኻሞም ጥራይ ደይኮነ they have good thing ክብርና ኣምላኽ ይኹን ኢየሱስ ያው ኣሜን ዶ ሃሌሉያ ካልኣይ ዝሓተትዎ ሕቶ ናይ መርዓን ፍትሕን ዝምልከት ሓቲቶም ናይ መርዓን ፍትሕን ዝምልከት ሓቲቶሞ ንጳውሎስ ብጽሑፍ መልክዕ ሳልሳይ ዝሓተቱ ድማ ብዛዕባ ስጋ ኣብ ከተማ ዘሎ ድሽየጥ ስጋ ወይ ንጣዖታት እተሓረደ ስጋ ድማ ንጳውሎስ ሓቲቶሞ እዚአን ሰለስተ ኦፊሻል ሌተር ዝሃብዎ ወይ ዝሓተትዎ እዮም ካልእ ሽግር ግን ኣሎ ኣምላኽ ይመስገን ኣይ ዶንት ኖ እንታይ ሽግር ኮይኑ ደይተራእዮም ዋላ ፀገም ኮይኑ ደይተራእዮም ኣይፈልጥን ዘይገለጽዎ ነገር ግን ኣፍታ ማሕበር ነይራ እዚኣ ድማ እንታይ ገይሩ ኮይኖም ኣናደር ሪፖርት መጺ ናይ ዓይኒ ምስክር ይድበሃል ናይ ዓይኒ መሰኻኸር ናይ ሪል ኣብቲ ቦታ ዝነበሩ ኣሕዋት መጺኦም ስለዚ ቅድሚ ናብኡ ምኻዶ ግና እዛ ደብዳቤ ብሰለስተ ኣሕዋት መጺኦም ሰለስተ ኣብ መጽሓፍ ቅዱስ ኣብ ካልኣይ ቆሮንጦስ 16:17 እዞም ሰለስተ ሰባት ንረኽቦም ኢና ነዛ ደብዳቤ እዚኣ ሒዞም መጺኦም ኦኬ ክብርና ኣምላኽ እዞም ሰባት እዚኣቶም ድማ በዓልመን እባሃሉ እንድሕር ኢልና ጃስ ከንብበልኩም እግዚአብሔር ይመስገን እስጢፋኖስ እግዚአብሔር ይመስገን ነይሩ ካብኦም ማለት እዩ ከምኡ ድማ ፈርጤኔዎስ ሃርድ ቱ ሴይ ኢት እግዚአብሔር ይመስገን አኪዮቆሶን ድማ ነይሩ ማለት እዩ ሶሪ ነቲ ትግርኛ ክብርና ኣምላኽ ሆነ ኤኒዌይ ስለዚ ሰለስተ ሰባት ዝተለኣኹ እዮም ክብርና ኣምላኽ ነዛ ደብዳቤ ሒዞም ድማ ናብ ጳውሎስ መጺኦም ኢየሱስ ያው ክብርና ኣምላኽ ሆነ ካልእ ግና ብቤት ቀሊኤል ድብሎም ፋሚሊ ናይ ቀሊኤል ንሐዋርያ ጳውሎስ መጺኦም እግዚአብሔር ይመስገን ኣም ግላድ መምጽኦም ክብርና ኣምላኽ ንዓና ንትምህርትና ኮይኑ ንሐዋርያ ጳውሎስ ኣፍታ ማሕበር ዘሎ ነገር ነጊሮም ኩሉ ክብርና ኣምላኽ ይኹን ስለዚ ክልተ ሪፖርት ይመጽኡ ክልተ ነገር ኢና ጳውሎስ መጽኡ ሓደ ብዛዕባ እቲ ብደብዳቤ ተጻሕፈ ሕቶ ዘለዎም ናይ መንፈስ ቅዱስ ሕቶ ክብርና ኣምላኽ ናይ ሓዳር ሕቶ ናይ ፍትሕ ሕቶ ከምኡ ድማ ናይ ስጋ ሕቶ ወይ ናይ ብልዒ ሕቶ ናይ ጣዖታት ተሰውዕ ሕቶ ኦፊሻሊ ሌተር መጺዎ
እዚ ሪፖርት እዚ ግን በቤት ቀሊኤል እግዚአብሔር ይመስገን በዞም ፋሚሊ እዚ another report እሳቶም ሜንሽን ደይገለጽሉ ድማ እዚ ዓይነት ሪፖርት እዚ መጽዩ እዚ ጸገማ እዚ ድማ ይመስል just ሕልፍ ሕሊፈለ ክገልጾ ክፍትነ እግዚአብሔር ይመስገን ቀዳማይ ምፍልላይ ወይ ከዓ ጉጅለ ከም ዝነበሮ ምፍልላይ ከም ዝነበሮም ኣብታ ውሽጢ ማሕበር እቶም ኣሕዋት ስለዚ ንክርስቲያናት ንሕዋት ንመንፈሳውያን ከምኡ ኩላት ሰባት ኢና ክንዛረብ ሕጂ ክብርና ኣምላኽ ኮን ኢየሱስ ያው ኣሜን ስለዚ ኣብቲ ውሽጢ ማሕበር ኣብቲ ውሽጢ ቸርች ኣብቲ ውሽጢ ኣካል ምፍልላይ ነይርዎም ጉጅለ ገይሮም ሎም ናብ ርእስና እንዳምፃና ህይወትና እንዳረኣና ገዛ ርእስና ኣቃውማናን ኣካይዳናን ብጽድቂ ኣምላኽ ብፍርሓት ኣምላኽ ከምቲ ዝሓለፈ ዝተማሃረና we need to come down እግዚአብሔር ይመስገን በፍርሃት አምላክ ክንዛረብ በፍርሃት አምላክ ክንማላስ ግባና ይخبرን እግዚአብሔር ሆነ ስለዚህ ዞም ማህበር ዚኦም ጉጅለ ዝገበሩ ማህበር አውሽቲ ከምቲ አቀዲመ ዝገለጽኮ ብዙሓት ናይ አምላክ ሰባት ዝሓለፈዎም ማህበርዮም ብዙሓት ዘገልገለዎም ማህበርዮም ሐዋርያ ጳውሎስ ድማ ዝተኸሎም ማህበርዮም ደቀይ እንዳበለ ይገልጾም ነነውሕ ዓመት ምስኦም ስለተቀመጠ ዱኳን እናሰፈ ይخبرን እግዚአብሔር ሆነ ስለዚህ ኣብዚ ክገልጽ ከሎ አምላክ ይመስገን ጉጅለ ዝነበሮም ማሕበርዮም ገሊኦም ናይ ጴጥሮስ ሲና ዝብሉ ነይሮም ገሊኦም ናይ ጳውሎስ ሲና ዝብሉ ነይሮም ኣይኮነ ኣብ ቀዳማይ ቆሮንቶስ ገሊኦም ድማ ናይ አጵሎስ ሲና ዝብሉ ነይሮም ገሊኦም ድማ እንታዮም ዝብሉ ነይሮም ናይ ክርስቶስ ሲና ኣርባዕተ ጉጅለ ተረኺቡ ማለት ያው ውሽጦም ኣርባዕተ ተፈላለዮም ጉጅለ ስለዚህ ነናቶም አፕሪሺየት ዝገብርዎ ናይ አምላክ ሰብ አገልገልቲ ዘማሃርዎም ንክርስቶስ ዘርእይዎም ሰፖርተር በቃ ጉጅለ ገይሮም ስናት ክርስቲያኒቲ ኮናን እዚ መንፈሳውነት ኣይኮነን ጉጅለ ኣብ ቤት አምላክ ጉጅለ ኣብ ቤት አምላክ ናይ ፖለቲካ ምንቀሳቀስ ይኮነትን ክብርና አምላክ ኢየሱስ ጎይታ አሜን ፖለቲካ እንድሕደሊና ተማሂርና we can be a prime minister አምላክ ይመስገን ስፔሻል ኣብ ዝዓድ ዝ ኦፕን ስማርት ኮይንካ you can be ክብርና አምላክ ቸርች ግን መንፈሳውነት እዩ ኩሉ ነገር መንፈሳውነት እዩ ኩሉ ነገር በመንፈስ አምላክ ድስራሕ ቤተ ክርስቲያን ክብርና አምላክ ሆነ ኩሉ ነገር መንፈሳውነት you don't have anything to do with you ካብ ኢድካ ቢድካ ብኽእለትካ ትገብሮ ነገር ዋላ ሓደ የለን ኢየሱስ ያው አሜን so strongly ንቤተ ክርስቲያን ኤርትራ ነዞም ኩሎም ዝካታተሉ I give this message እግዚአብሔር ይመስገን እግዚአብሔር መንፈስ እዚ በኃይል ያው ውሽጥ ያንቀሚጡ እግዚአብሔር ይመስገን ስለዚህ ጉጅለ ክትፈጥር የብልካን መእመኑን ጉጅለ ክትፈጥር የብሉ ሰፖርተር ናይ ድኾነ ክትኮን የብልካን ኩላና ሓቢርና ናብ ክርስቶስ ምምሳል ኩላና ሓቢርና ናብ እኹት ሰባይ ንምዕባይ መንፈሳውያን ንምዃን ኩላና በብትዘለና ኸለ ድማ ነገልግል አምላክ ይመስገን ስለዚህ ዛ ማህበር እዚ ጉጅለ ዝገበረት ማህበር ስለዚህ ሐዋርያ ጳውሎስ በዚህ ነገር እዛ አይተሐጎሰ በፍቅረዶ ከመጻኩም ዋላ በበትር እንዳበለ በተሪር ዝዛረቦ ነገር እግዚአብሔር ይመስገን ስለዚህ ካለ ድማ ዘገረም ነገር ምንዝርና ዝነበሮም ወይ ካርክሰት ኢሞራሊቲ ዝነበራ ቸርች ሰይቱቡ ዘእተወ ማዘሪን ለው ካብኡ ክንማሃር ግባና ወይ ድማ ስቴፕ ማዘር ብሎ እዚ ጥራይ ድማ ይኮነን እግዚአብሔር ይመስገን ካለ ድማ እንታይ ነይሮም ካፍቶም አባላት ዘገርም ካፍቶም አባላት ኣብ ደገ ኸይዶም ምስ ኣመንዝራታት ዝራኸቡ ድማ ነይሮም ኣብቲ ቸርች ውሽጢ this is ሐዋርያ ጳውሎስ ኣብ ዘገልግለሉ ቸርች ቆሮንቶስ የድዛረብ ዘሎ ንምንታይ ንዓና ተጻሒፉ ተይልና ክንመሃረሉ ታሪክ ክደግም የብልና you don't have to repeat history እግዚአብሔር ይመስገን we need to correct it we need to make together እግዚአብሔር ነገራት ክቀንዕ ክኽእል ኣለዎ ኢየሱስ ያው አሜን ስለዚህ ቃል አምላክ ተጻሒፍልና that's why I'm saying I'm glad እንቋ ከምዚሉ ተጻሐፈ እንቋ ሕቶመጽ እንቋ ድማ ሪፖርት ሒዙ ድመጽ ቤት ቀለል ድማ መጹ ዝበልኩ እግዚአብሔር ይመስገን ምክንያቱ ካብዝን እኔ ወደለዋ ቸርች ብድሕሪን ዝተወለዳ ቸርች ሼፕ እንደሆነት አካል ክርስቶስ ናብ ጽድቅን ቅድስናን ናብ ፍጹም ንክርስቶስ ንምምሳል ክንዓቢ ገይርና ክብርና አምላክ ሆነ መንፈሳዊን ክንኮን ዝያዳ ካብቶም ዝደኸሙ ዝያዳ ንሕና በርቲዕና ክንርከብ if you follow up you can be እግዚአብሔር ይመስገን ክብርና አምላክ ሆነ ኢየሱስ ጎይታ አሜን ስለዚህ ከምዚ ዝበለ ነይሮም ምክንያቱ እንታይ ኢሎም ኣብ ቀዳማይ ቆሮንቶስ ስጋኹምስ ቤት መቅደስ እዩ አምላክ መሃኑ ዶ አይትፈልጡን ኢኹም መንፈስ አምላክ ሓዲርኩም ከም ዘሎ ዶ ኣብ ስጋኹም አይትፈልጡን ኢኹም ከመይ ጌርኩም ስጋኹም አካል ኣመን ዝራ ትገብርዎ ወይ ድማ ንምንታይ ምስ መዛ ኣመን ዝራ ሓደ ስጋ ክትኮኑ ትፍትኑ ሃው ኢሎ ዝምዝሩ ከም ዝነበሩ ድማ ብግልጽ ቃል አምላክ ዝዛረብ ኣፍታ ማሕበር ስለዚህ ካብታ ማሕበር ክንመሃር ግባአና
and we're gonna take it to our life ናብ ህይወትና ድማ ናምጾ ይግባና ኢየሱስ ጎይታ ክብርና አምላክ ሆነ ስብሐትን እግዚአብሔር ሆነ ካለ ማሽግሪ እግዚአብሔር ይመስገን ክብርና አምላክ ሽግርና እግዚአብሔር ያዕሪ ብጸጎ ይብጻሐና ንቆሮንጦስ ከም ዝገሩ ሐዋርያ ጳውሎስ አስተኻኺሉ ጢሞቴዎስ ሊሆ ቲቶስ ሊሆ ስፔሻሊ ቲቶስ he make a lot of great job እግዚአብሔር ይመስገን history ክነግረና ከሎ he correct that church ክብርን እግዚአብሔር ካብ ድጌጋ ብዙሕ ይዕሪዎም ቲቶስ ክብርን እግዚአብሔር ስለዚህ ካለ ዝነበሮም ሽግር አቤት ፍርድ ካ ይካሰሱ ነይሮም አቤት ፍርድ ታይገብሩ ይካሰሱ ያገርሚ በታደ ድማ ያገርምኒ ምክንያቱ ኣብ ዘመን ነው ከም ስለዘሎ the same as a Christian again we need to change ከንቀየር አለና ከም ክርስቲያና ከመንፈሳዊ ሰባት ከንከውን ክንከል አለና አምላክ መስገን ስጋውያን አይኮነ ኢየሱስ ያዌ ሐዋርያ ጳውሎስ ኣብ ቀዳይ ቆሮንቶስ ወሮክታ እዚያ ካንበበልኩ ኢየሱስ ክርስቶስ ጎይታይ ሎሚ ክዛረበና እግዚአብሔር ይዛረበና አሎ እግዚአብሔር ክልተ ጊዜ ክንሰምዕ ናናቸው እዚያ አምላክ መስገን ክብርና አምላክ ሆነ ግና እንታይ ሎም ኣብ ቀዳይ ቆሮንቶስ 3 ሓዋታይ ኣነ ከም ንስጋውያን ከም ንቆልዑ ብክርስቶስ እምበር ከም ንመንፈሳውያን ክዛረበኩም ኣይኮነለይን ገና ስጋውያን ስለ ዝኾንኩም ፀባ መገብኩም እጹም ብልዒ ኣይኮነን ገና ኣይከኣልኩምዎን ሕጂ እውን ኣይክትክልዎን ኢኹም ቅንኣት ባእሲ ካብ ዝህልወኩም ስጋዊ ምዃንኩም ዶ ኣይኮነን ከም ባህሊ ሰብ ዶ ትኸዱ ኣየለኹምን ከም ባህሊ ሰብ ዶ ትኸዱ ኣየለኹም ባህልን መንፈሳውነትን ብሓደ ከይድን ዝለመናየ ባህሊ ዝዓበናየ ባህሊ ኣብ ቤተ ኣምላኽ ኣምፂኻ ኦኬ but you have to shave it ንቁርብተ ጊዜ ነገድ ስጋ ኣለና እንዲሁ ኣይገድፈናን እዩ ንቁርብተ ጊዜ ግን you have to grow ክትዓቢ ኣለካ ምና መንፈሳዊ ዕብየት ክንከይድ ክንክእል ኣለና ክብርና ኣምላኽ ሆን ኣይገድፈናን እዩ but you have to correct ቀልጢፍካ ክትወፅእ ክትክእል ኣለካ ስለዚ ባህልን መንፈሳውነትን ኣይከይድን እዩ ቤተ ኣምላኽ በመንፈሳዊ ነገር በመንፈስ ቅዱስ እትዕየይ እትስራሕ ቤት እያ ክብርና እግዚአብሔር ትህነጽ ቤት እያ ኢየሱስ ክርስቶስ ጎይታ ስለዚ ከምዚ ዝበለ ኣብ ቤት ፍርዲ ዝካሰሱ ዝነበሩ ኣብ ውሽጦም ድማ ነይሮም ሐዋርያ ጳውሎስ እንታይ ኢሎም ዘገርም ክነግሮም ከሎ እቶም ቅዱሳንስ ኢሎም ንዓለም ከም ንፈርድ ዶ ይትፈልጡን ኢኹም ንዓለም ከም ትፈርዱ እቶም ቅዱሳንስ ንዓለም ከም ዝፈርዱስ ኣይትፈልጡ ዓለም በኣና ትፍረድ ካብ ኮነት ግና ነዛ ንእሽተይ ነገር ክትፈትሕዋ ኣይትኽእሉም ኢሎም ስሙዑስከ ኢሉ ድማ መሊሱ ቀፂሉ ዝኸበደ ነገር I don't know ከመይ ጌርና ቴክ ክንገብሮ ንመላእኽቲ ድማ ክንፈርድ ከም ንኽእል ዶ ኣይትፈልጡን ኢኹም you got that high authority ንመላእኽቲ ዶ ክንፈርድ ከም ንኽእል ኣይትፈልጡን ኢኹም ኢሉ እግዚአብሔር ይመስገን ስለዚ እዚኦም ገንዘብ ሃብታማት እዮም ኢሎም that's real ገንዘብ ስለ ዝነበሮም ሎየር ሃየር ምግባር ኣየፀጉሞምን እዩ ኣብ ቤት ፍርዲ ኸይዶም ክካሰሱ ምንም ሽግር የብሎም they have money ስለዚህ ወጽኦም ነቲ ናይ ቤተ ክርስቲያን ስርዓት ነቲ ናይ ቤተ ክርስቲያን መሪሕነት ሰጊሮም ድማ ኣብ ቤት ፍርድን ኣብ ካልእን ይካሰሱ ነይሮም ካብ ከምዚ ጎይታ ሰውረና as a Christians አሜን ያ እግዚአብሔር ሰውረና በቤት ፍርድ ከመቋ ቤት ፍርድ እኮ ሪያ ይፈልጥን አምላክ መስገን ክሪያው ማለት እግዚአብሔር ሰውረና አምላክ መስገን አሜን ዋው ሃሌሉያ እዚኦም ዕዋዝ ካሰሱ ከማን ጋይስ ኣውሽጡ ኻስ ፍትሓዮ ምስሓው ኻስ easily simply ክትፈትሖ ክትክእል ኣለካ ነገራት ድሕሪኡ ተኸቢዱ ድማ ናብ ማሕበር ናብ ሽማግለታት ናብ መራሕት ናብ ፓስተራት ድማ ምፂኻ ድማ ይሃብቲ ሶልቤት እንዳኾረኻ ይኮንከን ዝኽየል መራሒ ድማ በዚኣ ጌርካ ትወፅእ ኣይኮነን ክብል ዘሎ ኣምላኽ መስገን ክብርና ኣምላኽ ኾን you have to do something different ተሓቕፎ ኣለካ ነቲ ህዝቢ ድማ ክእዘዝ ኣለዎ ክዕረይ ኣለዎ መንፈሳዊ ድማ ክኸውን ክዓቢ ዝግባእ ስልጠናት ዝግባእ ምህሮን ድማ ክወሃብ ኣለዎ ክብርና ኣምላኽ ኾን ኢየሱስ ክርስቶስ ጎይታ ከምዚ ጳውሎስ ዝገብሮ ዘሎ ኣምላኽ መስገን ሃሌሉያ ክብርን እግዚአብሔር ስለዚ ዝካሰሱ ኣብ ቤት ፍርዲ ነይሮም ካልእ ኣምልኾ ጣዖት እውን ነይሮም ገሊኦም ማለት እዮም ካብኦም ዝገርም እዩ ኣምላኽ መስገን ካልእ ድማ እንታይ ነይሮም ካልእ ሕቶ ዘይነገርዎ ንጳውሎስ ናይ ደቂ ኣንስትዮ ጉዳይ ናይ ደቂ ኣንስትዮ ግዜ ትስበኽ ዶ ኣይትስበኽ ትሸፈን ኣይትሸፈን ዝብል ድማ ንጳውሎስ ደይነገሮ እዚ ብቤት ቀለኤል ድመፀ ታራ ናይ ጓል ኣንስተይቲ ኣብ ማሕበር እንታይ ምዃኑ ድማ ደይነገሮ እዚ ድማ ኣብ ውሽጦም ፀገም ነይርዎ ኣብ ውሽጦም
ስለዚ እዚኦም ቤተሰብ እዚኦም ድማ መፅኦም ነጊሮሞ ስለዚ ነዚ ኩሉ ሃዋርያ ጳውሎስ ድማ ይዕሪ ነይሩ ክብርና ኣምላኽ ይኹን ሳልሳይ መወዳእታ ራብዓይ ወይ ሓምሻይ ነጥበይ ድራር ጎይታ ኣብ ድራር ጎይታ ድማ ዓበ ሽግር ነይሮም ኣብ ድራር ጎይታ ድማ ይቃዳደሙ ኣብ ድራር ጎይታ ድማ ይሰኽሩ ሪትላለ ይሰኽሩ ወይኒ ብዙሕ ሰትዩ ይሰኽሩ ይቃዳደሙ ድማ ነይሮም ድራር ጎይታ ስለዚ እዚ ድማ እዚ ቢግ ኢሹ ኣብታ ማሕበር ማለት እዩ እዚ ድማ ንጳውሎስ ዘይነገርዎ እዚ ኣብ ቆሮንጦስ ንረኽቦ ኢና እዚ ኩሉ ዝብሎ ዘለኹ ሕልፈ ሌለ ዳሓር ትጥቕስ ኣንብብ ከም ብለልኩም እግዚኣብሔር ይመስገን ስለዚ ድራር ጎይታ ክበሃል ከሎ ከምዚ ሕጂ ማዕቢልዎ ደሎ ናብዚ ደረጃ ድበፅሕና ሓደ ካብቲ ናይ ማሕበር ቆሮንጦስ ኢሹ ዝነበረ እዩ ከምዚ ሕጂ በፂሕና እያ ዘለና እምበሪ ድራር ጎይታ ክበሃል ከሎ ከምዚ ዓብ ማኣዲ እዩ በቃ ማኣዲ ከመይ ዝኣምሰለ ማኣዲ ኢኻ ልክዕ ከምዚ ጎይታ ይመስገን ደቂ ኣንስትዮ ኣሕዋትና ነዚ ማሕበር ነዚ ቢልዲን ሰፖርት ንምግባር እግዚኣብሔር ይመስገን ሓሳብ ደምፅኦ ኣብ ወርሒ ሓንሳእ ቅድሚ ዝኾነታ ኣብ ወርሒ ሓንሳእ ምሽቲ ኣኪብና መግቢ ገብራልና እግዚኣብሔር ይመስገን እንዳኸፈልና ድማ ነዚ ቢልዲን ነዚ ናይ ሞርጌጅ ጉዳይ ምስ ሰፖርት ንገብሮ ጎይታ በዚ ምክንያት እዚ እግዚኣብሔር ዓዚዙ ይባረኩም ህዝቢ ኣምላኽ ይመስገን ጎይታ ብጣዕሚ ይባረኩም ስለ እሙንነትኩም ኣብ ዕሽርኩም ኣብ መባእኹም እግዚኣብሔር ይመስገን ኣብ ኩሉ ትገብርዎ ሰፖርት እግዚአብሔር ዓዚዙ ይባረኩም ጎደለኹም ድማ ይምላ ኩላህና አገልገልቲ ዊ ፕሬይ ፎር ዳት እግዚአብሔር ይመስገን ክብርና ኣምላኽ ይኹን ስለዚ ከምቲ ልክዕ ንሓብሮ ሕብረት ኣሕዋትና በቲ ፀግዕ ኮይኖም ቡን ገብራ ንሕና ኮፍ ኢልና ትበልዕ ትሰትይ ምሽ ከምኡ ዓይነት እዩ ኣብቲ ናይ መጀመርታ ማሕበር ወይ ቆሮንጦስ ዋላ ሃዋርያ ዝጥቀሙሉ ዝነበሩ ከምኡ ዓይነት እዩ ነይሩ እቲ ናይ ድራር ጎይታ ምስኣ ድማ እታ ትቁረስ ትባረኽ እታ ናይ ስጉኡን ደሙን ድማ እቱ ይወስድዋ ነይሮም ማለት እዩ ስለዚ ቢግ ሴሌብሬሽን እዩ እግዚአብሔር ይመስገን they are happy socialize እዮም ዝገብሩ ኩሉ እዮም ዝገብሩ ድሓር ግን እዚ ምስካር መፅዩ ጳውሎስ ድማ ይነገርዎን እዚ ነገር ምቅድዳም ድማ መፅዩ ተሓደ ጠሚ ተሓደ ወላይ እንታይ ኣባይቲ የብልኩም እንዲኹም ትበልዕሉ ኢሎም ኣብ ገገዛኹም እንታይ ትበልዕሉ መግቢ የለ ኢሉ ፅሒፉሎም ኣሎ ክእርሞም እግዚአብሔር ይመስገን ስለዚ ኣብ ኣባይትኹም በሊዕኹም እፅዙ እኳ ድራር ጎይታ እኳ እዩ ኣምላኽ ይመስገን ቢግ ሜል ዓብ መግቢ እውን እንተኾነ ሪል ድራር እውን እንተኾነ እግዚአብሔር ይመስገን ይሃፍቱ ይሰምዌር ኣብ ገዛኻ በሊዕኹም ውፅ ኢሉ ኮሬክት ክገብሮም ኩለና ንርኢ እግዚአብሔር ይመስገን ስለዚ ከምዚ ዝበለ እዩ ነይሩ ድሓር ግን እዚ ሓደ ካብቲ ኢፌክት ድማ እዚ ሕጂ በፂሕናዮ ዘለና ኣምላኽ ይመስገን ንእሽተይ ንወስዳ ዘለና ናይ ማሕበር ቆሮንጦስ ጌጋ ንትምህርቲ ኮይኑ እንዳተቀየረ ድማ ናብዚ ደረጃ እዚ በፂሕና ኣምላኽ ይመስገን ክብርን እግዚአብሔር ይኹን ስለዚ እታ ማሕበር ከምዚ ዝበለ ታሪክ ዘለዋ ማሕበር እያ ከምዚ ዝበለ ሽግር ዘለዋ ማሕበር ያ እግዚአብሔር ይመስገን ብብዙሕ ቻሌንጅ ብዙሕ ስጋውነት ዘለዋ ከም ቆልዑ ዝመላለሱ ዘይዓበዩ መንፈሳውያን ዘይኮኑ ኩራ ዘለዎም ባእሲ ዘለዎም ጉጅለ ዘለዎም ምፍልላይ ዘለዎም እግዚአብሔር ይመስገን ገሊኦም ዝዝሙ ገሊኦም ሰይተቦኦም ዝእትዉ ዝተፈላለዩ እሹ ዝነበሮም ማሕበር እዮም ሃዋርያ ጳውሎስ ግና ነዛ ማሕበር እዚኣ ሂ ኒድ ቱ ኮሬክት ደም ክንስሑ ብንስሕ ናብ ኣምላኽ ክምለሱ እግዚአብሔር ይመስገን መንገዶም ከቕንዑ ብልቦም ክሓስቡ እግዚአብሔር ይመስገን ኣራዮም ኩሉ ኣተሓሳስቦም ክልወጡ ኣእምሮ ክርስቶስ ክለብሱ እግዚአብሔር ይመስገን መንፈሳዊ ኣእምሮ ክለብሱ እግዚአብሔር ይመስገን ካብ ስጋዊ ኣእምሮ ወፅኦም ናይ ክርስቶስ ኣእምሮ ክለብሱ ብብዙሕ መንገዲ ፅዒሩሎም እግዚአብሔር ይመስገን ካብቲ ዝነበሮም ድኻም ኩሉ ካውፆም ብብዙሕ መንገዲ ሃዋርያ ጳውሎስ ንጢሞቴዎስ እናለኣኸ ነቲቶስ እናለኣኸ ብብዙሕ መንገዲ ሰለስተ ግዜ ድማ ንዖም ብምኻድ ኣብቲ ካልኣይ በፂሕዎም ሳልሳይ እውን በፂሕዎም ብምኻድ ድማ ነታ ማሕበር ናብ ንቡር ንስሕን ናብ ንቡር ቦታ ድማ ብኤንድ መሊስዋ እግዚአብሔር ይመስገን ነቲ ህዝቢ ክብርና ኣምላኽ ይኹን ስለዚ there is always challenge ኣብ ቤት ኣምላኽ ሓድሽ ነገር ኣይኮነን ነገራት ክፍጠር ይኽእል እዩ ግን we need to correct it you have to go back ክብርን እግዚአብሔር ቀልጢፍካ ክንምለስ ኣለና ቀልጢፍና ክንዕርዮ ኣለና ቀልጢፍና ድማ መንፈሳዊ ክንከውን ክንክእል ኣለና ብባህርን ብጠባያትን ክንቅየር ክንክእል ኣለና መንፈሳዊ ነገር ክንለብስ ክንክእል ኣለና ክብርና ኣምላኽ ይኹን ባህራ ኣምላኽ ክንለብስ ኣለና ኣሜን ዶ ኢየሱስ ክርስቶስ ጎይታ እዩ ስብሓት ንእግዚአብሔር ኣባ ይኹን ሃሌሉያ ስለዚ ከምዚ ዝረኣናዮ ብዙሕ ነገር ኣሎ ግን ሕልፍ ኢለ ስብከት ስለ ዝኾነ ሕልፍ ኢለ ክዛረበሉ እግዚአብሔር ይመስገን እታ ማሕበር ብዙሕ ፀገማት ከም ዘሎ ርኢና ነርና ደጉድ ቲንግ ግና ዘገርም ነገር እታ ማሕበር ፅቡቕ ነገር ነይርዋ ስለዚ ተን ጥቕስታት ጃስት ብላኒ እግዚአብሔር ይመስገን እዚ ኩሉ ክዛረበሉ ፀንሐ ቀዳይ ቆሮንጦስ 6 1 ካብ 11 ቀዳይ ቆሮንጦስ 1 ካብ 10 እስካብ 17
ቀዳይ ቆሮንጦስ 5 ካብ 1 እስካብ 8 ቀዳይ ቆሮንጦስ 6 ካብ 15 እስካብ 19 ቀዳይ ቆሮንጦስ 11 ካብ 17 እስካብ 34 እየ ድኾል ተዛሪበሉ ማለት እግዚአብሔር ይመስገን ስለዚ ተንካሎት ሂቦኩም ይኽብርን አምላኽኹን ኢየሱስ ክርስቶስ ጎይታ እዩ ምዝኹሉ ሽገሮም ምዝኹሉ ጸገማቶም እግዚአብሔር ይመስገን መንፈሳዊ ውህበት ድማ ነይሮም ዳስዋይ ካፍታ ዝሓተቱ ሓደ ሕቶ ደስ ድብል they are charismatic መንፈሳዊ ውህበት ነይሮም እዩ መንፈሳዊ ውህበት ድማ ናይ መንፈስ ቅዱስ ስራሕ ድማ ይግለጽ ነይሩ ተማሕበር ስለዚ ከምዚሉ ጽሒፉሎም ኣሎ እግዚአብሔር ይመስገን ክትከቡ ከለኹምስ ኢሉ ኣሎ እግዚአብሔር ይመስገን ተቃል ከውጻሞኒ ኢየሱስ ጎይታይ ሶሪ ያ ኦኬ አበ ቀዳይ ቆሮንጦስ 14 ቀዳይ ቆሮንጦስ 14 ኢስራን 6 ኢየሱስ ክርስቶስ ያዊ ስብሐትን እግዚአብሔር አቦ ይሁን እግዚአብሔር ከበጽሐና እግዚአብሔር ከተስአና እግዚአብሔር ካብዛ ማህበር ከምህራና ይኽብርን እግዚአብሔር ይሁን እንታይ ይብለና አሕዋተይ እንታይ ዳዩ ክትከቡ ከለኹም ነፍስ ወከፍኩም መዝሙር አሎ ምህሮ አሎ ራእይ አሎ ቋንቋ አሎ ትርጉም አሎ ኩሉን ምህናጽ ይገበር ይል እግዚአብሔር ይመስገን ስለዚ ስፔሻሊ አብ ቋንቋ አብ መትርጓም ቋንቋን አብ ራእይን ትንቢትን እግዚአብሔር ይመስገን they are gifted ዛ ማህበር እዚያ ውህበት እዚ ዝግለጽ ማህበር ያ ደጉት ምስ ኩሉ ሽግሮም ናይ እግዚአብሔር መንፈስ ድማ ስቲል is active እግዚአብሔር ይመስገን ምሶም ኮይኑ ድማ የዓይ ነይሩ ትንቢት አሎ ምህሮ አሎ ኩሉ ነገር አሎ እግዚአብሔር ይመስገን ካብዚ ዝተላዕለይ ድማ ብዙሓት ካባኻትኩም ደቂሶም አሎ ኢሎም ብዙሓት ሓሚሞም አሎ ብዙሓት ድማ ዘገነፎም ሽግር አሎ ምክንያቱ መንፈስ እግዚአብሔር ስቲል ይቀጽዖም ከም ዝነበረ ኣብቲ ናይ ቅዱስ ቁርባን ጉዳይ በትሕቲልና ተንቢብና ኮሙ ኢሉ ይገልጽ ጳውሎስ ማለት እዩ ስለዚ ውህበታት ዝግለጸላ ማሕበርያ ጽቡቕ ናይ መንፈስ ቅዱስ ውህበት ዝግለጸላ ማሕበርያ እግዚአብሔር ይመስገን ኮሙ ድማ አምላኽ ይመስገን ዳስዋይ ካብቲ ሓደ ሕቶ ዝሓተትዎ ማለት እዩ ካብቲ ሓደ ናይ መንፈስ ቅዱስ ሕቶ ዝሓተትዎ ስርዓት ከትሕዝዎ ስለ ዝደልዩ ምክንያቱ ገሊኦም ዋጭዋጭ ገሊኦም በቲ ይንበዩ ገሊኦም በቲ ቋንቋ ይዛረቡ ስርዓት ስለ ዘይነበረ ሓደ ካብቲ አድረስ ኦፊሻል ሌተር ዝጻሓፉሉ ብዛዕባ መንፈስ ቅዱስ ናይዚ ኣብ ማሕበር ዝግለጽ ስለ ዝነበረ ይኽብርን አምላኽ ኢየሱስ ያው አሜን ክብርን ኢየሱስ ኩን ስለዚ ሓፈሻው ናይ ቆሮንጦስ መጽሓፍ ብሕጽር ዝበለ ገሊጽ ኣለኹ እግዚአብሔር ይመስገን ስለዚ እዚ ኩሉ ዝገለጽኮ ኣብ ቀዳማይ ቆሮንጦስ ክምልስ ከሎ ሐዋርያ ጳውሎስ ዘንክልተ መሊሱ ማለት እዩ ሓንቲ ታ ደብዳቤ ካልአይቲ ድማ ታ ሪፖርት በቤት ቀለኤል ድመጸት መልሲ ሂቡሎም ማለት እዩ ቀዳማይ ቆሮንጦስ ካልአይ ቆሮንጦስ ዝተጻሕፈት ንመራሕቲ እያ ነገልገልቲ እያ ተጻሒፋ ሞስት ኣብቱን ሳም ፓርት ኣሎን ብዛዕባ ኣገልገልቲ ሞስት ግና ንመራሕቲ እያ ተጻሒፋ ካልአይ ቆሮንጦስ እግዚአብሔር ይመስገን እቶም ኣብኡ ዝነበሩ ኣብታ ሰዓት መራሕቲ ማለት እዩ ክብርን እግዚአብሔር ይኹን ስለዚ ኣብቲ መሪሕነት ብዙሕ ጸገም ነይሩ ኢየሱስ ያው ጳውሎስ ድማ ነዚ ነገር እዚ ይዕርይዎ ማለት እዩ ኣብቲ ካልአይ ቪዚት ምስ ገበሮ ካልአይ ምስ ከዶም ሐዋርያ ጳውሎስ እንታይ ያጋጢሙ ዝተመለሰ እግዚአብሔር ይመስገን ሓሶቲ ሐዋርያት ዝብሎም ማለት እዩ ንርእሶም ሐዋርያት ክርስቶስ ዘምስሉ ከምኡ ድማ ካልእ ኢየሱስ ዝሰብኩ ኣብታ ማሕበርቲ መጽኦም ኣብ ሂዳዋን ኮይኖም ኣብታ ማሕበር መጽኦም ሕጂ ናብቲ ቀንዲ ኣርእስተይ ከኣቱ እየ ዝኮል ፒክቸር ይኽበኩም ፀኒሕን ኣብቲ ቀንዲ ኣርእስተይ ከኣቱ እየ ማለት እዩ ኣብታ ማሕበር መጽኦም ንሐዋርያ ጳውሎስ ኣጸሊሞም እዮም ጃስ ታሪክ ዝነግረኩም ዘሎ ሪል ታሪክ ድሃብ ብዛዕባ ጳውሎስ ኣዝዮም ሕማቕ ዝተዛረቡ ሐዋርያት እዮም ብዛዕባ ክርስቶስ ድማ ካልእ ኢየሱስ ዝሰብኩ ሐዋርያት ጆይን መጽኦም ኣብታ ማሕበር ኣትዮም ካልእ ጉዳ ኣለዎም እዞም ሐዋርያት እዚኣቶም ኣብኦም ድማ ክንመሃር ይግባአና ማለት እዩ ከም ኣገልገልቲ ኣምላኽ ይመስገን this is ኣገልገልቲ ክብርና ኣምላኽ ይኹን እዞም ማሕበር እዚኣቶም እዞም ኣገልገልቲ እዚኣቶም ሶሊሖም ምስ ኣተው ሌተር ኦፍ ሪኮመንዴሽን ዘለዎም ከምዚ ደብዳቤ ዝሓዙ ወይ ድማ በዚ ግዜ እዚ አይዲ ክብሎ እዩ ዝኾነለይ ክብርና ኣምላኽ ይኹን ሕራይ ንምግላጽ አይዲ ማለት እዩ አይዲ ዝሓዙ ኣምላኽ ይመስገን ከምዚ ደብዳቤ ዝሓዙ አይዲ ዝሓዙ እዮም ኣፖስትል ከምዚ ዘረባ ክእለቱ ከምዚ
ገለይሎም every mention ዝገብርዎ letter ID ደሓዙ እዮም ስለዚ ኣፍታ ማሕበር መፅኦም ይሰብኩ ንጳውሎስ ድማ ኔጌቲቭ ነገር ብዛዕባ እታ ጳውሎስ ደሎ ራእያት ህዝቢ ትመራሒ ኩሉ ኔጌቲቭ ክሕዝ ገይሮም ሞ ካልእ ጉድ ነይርዎም ዞም ሃዋርያት ሓሶት ዝብሎም ደሎ ማለት እዩ ርእሶም ዳስ ዋይ ካብ ንትሕት ኢልና ተንቢብና ሰይጣን ከማን ንርእሱ መልኣኽ ብርሃን እንታይ ይገብር እዩ የምስል እዩ ቀዳይ ቆሮንጦስ 11:13 እዩ ዘነብብ ደሎ ቀዳይ ቆሮንጦስ 11:13 ከምኡ ድማ 4 እንዳነጠርኩ እግዚአብሔር ይመስገን ስለዚ እዞም ሓሶት ሃዋርያት ካልእ ኢየሱስ ድሰብኩ ካልእ መንፈስ ዝቕበሉ ቃል ኣምላኽ እስከ ከንብቦ ኣምላኽ መስክ ስለዚ ሓደ እኳ ኣብ ቀዳይ ቆሮንጦስ 11:4 ሓደ እኳ ንሕና ዘይሰበኽናያ ካልእ ኢየሱስ እንተሰበኸ ወይስ ንስኻትኩም ዘይተቐበልኩሞ ካልእ መንፈስ እንተተቐበልኩም ወይስ ዘይረኸብኩሞ ካልእ ወንጌል እንተ ኣምፅኣልኩም ፅቡቅ ትዕገስዎ ኣለኹም ኢሉ ኣብ 13 ድማ ከምዚ ይብል ከምዚኣቶም ዝበሉ ሰባት ከዓ ሃዋርያት ሓሶት ዝጥብሩ ዓየቲ ርእሶም ንሃዋርያ ክርስቶስ ዘምስሉ እዮም ኢሉ ሎ ገሊፅዎም ኣሎ ስለዚ ከምዚ ዝበሉ ኣገልገልቲ ሃዋርያት ኢና ዝብሉ ላይሰንስ ደለዎም ዶ ክብሎ ወይ ድማ አይዲ ደለዎም ናብታ ማሕበር መፅኦም ብጣዕሚ የሸግሩ ነይሮም ካብቲ ሓደ ድገብርዎ ድማ ዝነበረ እንታይም ይኽፍሉ ነይሮም they have to pay them ነታ ማሕበር ምስ ሰበኹ يخفلوهم إذا حجم مستي ناب كلا خينا خير مستي official example زفقدون عاي بوانجيل كم الجبي جبوا زبل أيقون زيهم different حاسوت هارة different يوم ريتلارين تايمز جبرون أي بحق متيوم كقلقلكم تخينا خنديهم توبون زبليهم لسه كم زانا قلقلكم قلقل الله مش أنا متي أنا باسترس مخلوم قلقل تخيناس باستر حاوي خنديهم كتبوني خنديه كتبون زبلو يوم أف بأف زوم هواري زياتهم you have to pay me كندي خامون كفلن زبلو حاسوت هواريتهم سلازي أفتو وانتي يخفلوهم نيرهم يخفلوهم نير that's why the papers زلوا متمسن نيتا دبدب بيزحزو you get it حسكم ما إخزابير مسكن يا the paper حيزهم متسوي هوارياتنا إلهم تاشم قبرو يسوبكو لزربا خلوهم خليو طبعا بنياتات كخون خلوهم بالزربا قلا هيودانيهم ناي حق مسيون زتنع خون خلوهم مخنيات حاسوت هوارياتي لهم الله سلازم متيهم officially يخفلوهم officially you have to pay me for this service وبلوهم مالتي كفلن لك هذولين سلازم حواري بولس أبزي وانزي مبأر تام حبر مرحة دما شجر فتيرهم بولس دارلهم الرأي مالتي بزح الرأي يوم شفت قبر خلوب easily حواري بولس تعذبوا سمعوا إخزابير مسكن كعريهم كله دما نرأي كم زي يبل دما حواري بولس نيشتي تناتو physical appearance بزح هيك زاربني يشتغل كابت أود الله بقرنطاس كتاكس إخزابير مسكن انتايبل أبى قداين قرنطاس 11:6 نحد حزنا إخزابير مسكن فلو أكتب قبرون تدلهم قداين قرنطاس 11:6 كم زيبل بزرابكو عشاء أنت خونكو بفلتاسكم أيكونكم جناخه بكلنا أباحتكم جهودات إنا بزرابكو عشاء أنت خونكو بفلتات جنا أنت أيكونكم كمو أيكونكم إخزابير مسكن سلازي حواري بولس أبزخ جلس كله بزح ناي حواري بولس سوري انترابت جيرات اللابتوب بزح ناي حواري بولس أجمعت يبرن إخزابير كون فيزيكال نيروي فيزيكال جلجلة أجمعت نيروي هذا خفتي أبز منشن جلو بزربان تخونكو عشان تخونكو كمزي علومش كلا زربا زلو علو سب اوكي انتي سنتنس دي بحال وردس put together زغبر very صبق دزارب الله ايصلاني እግዚአብሔር ይመስገን ሐዋርያ ጳውሎስ ግን ኮም ይኮነ ነይሩ ሶሻል ላይፍ ከገበር ኮላ ሂዝ ዲፈረንት ነይሩ ስለዚህ በዘረባ እኮ ዓሻን ተኾንኩ በፍልጠት ግን ኮም ይኮንኩ ነይሉ እግዚአብሔር ይመስገን ስለዚህ አፍታ ማህበር ኮም ዝበለ አራያ نيرو أب كلاي قرنطاس 19 دم دقيم الله ماله كلاي قرنطاس 19 مالتي أو دم تزاري ولا هوري باولس قال picture كوباكم نيب هوري باولس دقاونا قال you don't have to judge نسبنا قال إنه دخون نسب بدقر إيخا حتصير يخون نوح يخون كأيه يخون أني يخون سليم يخون it doesn't matter sorry for this word إذا قال زي it's not about that إذا ما نفسهم نتيجة زابير مسكن you have to see نتسبت بتسقى أملاك كتري ولا كا
እግዚአብሔር ዝሃቦ ክእለት ክትሪኦ ክትክእል ኣለካ ክብርና ኣምላኽ ኾን ስለዚ ሐዋርያ ጳውሎስ ብዘረቡ ሓደ ናይ ዘረባ ሰንተንስ ምግጥጣም ከም ትጽሑፉ ሓያል ክዛረብ ከሎ ግን ክእለት ናይ ዘረባ ከም ዘይብሉ ሐዋርያ ጳውሎስ ባዕሉ ይምስክር ካልእ እውን ጸገማት ነይሩ ፊዚካል ግን እሱ ይኮን ካን ክትርኢ ንሰብ ናገልጋሊ ይኹን ንሰብ ይኹን ንመእመን ይኹን ብደገ ትሪኦ ንሕና መንፈሳዊ ዳስዋይ ክርስትና ናይ መንፈሳውነት እዩ ብራዘር ክርስትና ናይ መንፈሳውነት ብመንፈሳዊ ዓይንትኻ እንዳረኣኻ ንሓውኻ መዋርስትኻ ጌርካ ሪስፔክት ትገብሮ ትርድኦ ነገር እግዚአብሔር መስገን አይ ዶንት ኖ ከመይ ኢልካ ገልጸ this is Christianity እግዚአብሔር መስገን ብስጋ ይኮንና ብስጋ እኳ ንነብር እንትኾንና ብስጋ እንታይ ንገብርኒና ኣይንመላለስኒና እግዚአብሔር መስገን ወግና ብስጋ ይኮንና እግዚአብሔር መስገን ብስጋ ተነበርና ብዛዓለም we not living in ስጋ ብስጋ ይኮንና ንመላለስ መንፈሳዊ ነገር ይኽርስትና ክብርና አምላኽን is spiritual እና ክትዓቢ ያለካ በዚ መንፈሳውነት ድማ ነፍስ ወከፍ አገልጋሊ ይኹን መእመን ይኹን ከዓቢ ክኽእል ኣለዎ ርድኡ ክኸውን ኣለዎ እግዚአብሔር መስገን we need to correct ባህርና ጸባይና correct ክንገብር ክንክእል ኣለና አምላኽ መስገን ክብርና አምላኽ ካብዛ ማሕበር እዚኣ እዚና ንማር ስለዚ ሐዋርያ ጳውሎስ some issue ነይሩ ወይ ፊዚካል ኣብ ካልኣይ ቆሮንቶስ 10 እንተይሎ ገለ ሰብ እተን ደብዳቤታቱ ከበድቲ እየን ጽኑዓት እየን ባዕሉ ምሳና ከሎ ግና ድኹም እዩ ዘረብኡ እውን ንዕቕ እዩ that's the truth that's they say ሐዋርያ ጳውሎስ እውን ድፈልጦ እግዚአብሔር መስገን ግን ከም ዝብለኩም ኣየገድስን እዩ ክእለት አምላኽ እግዚአብሔር መስገን እግዚአብሔር ዝሃበካ ጸጋ እግዚአብሔር ዝሃበካ ክእለት እሱ ይዘገድስ النفس وكف دما بتمنفسوا عين تخنريو بتمنفسوا عين تخنردو اذن እግዚአብሔር ትእዛዝ እዩ ክንዓቢ ያለና ካብ ስጋውነት ኮጽእ ክኽእል ኣለዎ ሜንታሊቲና hna we need to have mind of Christ ክብርን እግዚአብሔር ሆን ናይ ክርስቶስ አእምሮ መንፈሳዊ አእምሮ ክህልወና እዝና እግዚአብሔር ፍቃድ ነዚና ድማ ንዓቢ በሓባር እንዳተሃናነጽና በዘይገድስናተ ድኻም በዘይገድስናትኩም ድኻም you have something special ክብርና አምላኽ ሆን and I have something special that's the word of God ክብርን እግዚአብሔር እግዚአብሔር ቃል እዩ and we respect that ክብርና አምላኽ ሆን ኢየሱስ ጌታ አሜን ስለዚህ ከምዚሎም ይብሉ እዮም እሞ በተን ደብዳቤታይ ከሰንብደኩም ከም ዝደለኹ ከይመስለኩም እየዝዝብ ዘለኹ but that's true ሆሚም ዝብሎ እኔ ሐዋርያ ጳውሎስ ዘረባውን አሻንተ ሆንኩ ይልሎ ክብርና አምላኽ ሆን ኢየሱስ ጌታ ስብሐትን እግዚአብሔር አቦ ይኹን ኮልታፍኩም ከም ሙሴ ዘረባ ዳይ ትኽእልኩን ኣይክእልን የነስን ገለስደድ እግዚአብሔር ክትቀመልካ እንዳደለ ኮልታፍኩን ኮርታዕኩን I don't know whatever ኩን ንእግዚአብሔር ሱ ይኮነን እትናህና ፊዚካል ፓርት ኣይኮነን ዘገድሶ አይኒው አካልና ቤት መቅደስ አምላኽ ክንካና ሆኖ ይግባይ አበገልግሎትን አበገልገልትን የድዛረብ ዘለኹ አጻውዒትን ኣብቲ ናይ እግዚአብሔር ክእለትን ዝሃበና የድዛረብ ዘለኹ እግዚአብሔር መስገን I understand we need to take care of our body ግን አነ ዝዛረብ ዘለኹ በንሰብ በደጋው ነገር ክንመዝኖ የብልናን አሜን ነገልገልት ንመዘምራን ሁሉ አይነት ኣብዚ ቦታ ዝግበር ብስጋ ይኮን ካን ትፈልጦ በመንፈስ ክትፈልጦ ክንፈልጦ ክንከል ኣለና አምላኽ መስገን ኢየሱስ ጎይታይ ስለዚ ከምዚ ኢሉ ናፍቲ ሓሳበይ ክምለስ እዞም ሓሰውቲ ሐዋርያት ናኸም መስገን እዞም ሓሰውቲ ሐዋርያት ክርስቶስ ኢና ዝብሉ መጥያም መሰጸሎ ከም ዝነገርኩኹም ይኽፍሉ ስለ ዝነበሩ ቻርጅ ግብር እዮም እግዚአብሔር መስገን ባፎም ድማ ያፍት ፓይም ይብሉ ከምዚ ኢሉ ኣብ ቀዳይ ቆሮንቶስ 11:7 ተዛሪቡሎ ቀዳይ ቆሮንቶስ 11:7 ሶሪ ቀዳይ ቆሮንቶስ 11:7 ከምዚ ብለና ወይስ ንስኻትኩም ምእንቲ ልዕል ክትብሉ إلى رأسي أتعيت وانجيل أملاح بخمو أنت سبقلكم دو حاتيات غيره أبشون ما تنأخذكم أنتي كجلجل إلى إيه كابتن كباتاتن عصب إن تقبلكو نتن كلاوت محبر زبز كوان يجيتت أنتي زبز الله ويس نسخاتكم أنتي لعل كتب له إلى رأسي أتعيت وانجيل أملاح بخمو بدي جنزب أنت سبق كلكم حتى تجري وانا تيجي حوارات يوم زي charge them أنا compare يوم تجبرتهم أبلا دم compare جبر إذا قلت speaker إذا خمسي إذا إلهم كم تقول لك عز فترة أولوس رو أبولوس رو ناي كريستوس إلهم زت فعل عليه the same thing شجرة فتهم ما راح تزنا برا أيوة زدم أجزابير مسكن سلازي
بخوم وانجيل تسبكلكم سنتاي ويدما خافتن كالوت دما محبرات نقرنطوس كغلغل اندابلكوس نتن كالوت محبرات ابيشا زنبرا غنزو هابوني I have to go to preach the gospel نافتن كالوت محبرات كيدخ سبخي اندابلكو نتن كالوت محبرات كان بزبيزي اندي يلو كوشن مارك حطهم قال بخوم ايو دما دهب بخوم ايو دما زقبل نيرو حواري باولوس كبرن اغزابير هون يسوع كريستوس غويداي سلازي دما نافتا قندي قداي قرنطوس معرف ثلاثه نافتا قند حسابي تقندم نايز كله بيكتشر نافتا قند حسابي خمصي عبي بيكتشر رينا لنا اغزابير مسكن سلازي حواري باولوس كمزيلو صحيفلهم اغزابير مسكن ناباخومس ناباخوم تما حصنا دبدابي دو تلنا كم بحدش نرسنا كنا معقب نجمر علنا ويس كمتم قليهم قبل كلهم كمتم قليهم حسوت حواريات مالتي هيز منشن دم ابا بزعباتهم حسوت حواريات يدزارر كمتم قليهم تمعقبنا دبدابينا باخاتكم ويكا باخاتكم تلنا ايا سلازو كمتم حسوت حواريات لايس دبدابي حيزوم دموصو ايدي حيزوم دموصو حوارياتنا اندابلو دما زبزبزو نتمحبر زنبرو كومودو تلنا አይተለና ናይሉ እግዚአብሔር መስከን نحنا بمنفس قدس بمገልጋልና ንስኻትኩም ቁል ዓደብዳቤና hana ኢኹም ኢሉ እግዚአብሔር መስከን ኢየሱስ ክርስቶስ ጎይታ አሜን ስለዚ አይለና ናይሉ ብዛዕባ ክእለት ድማ ብዛዕባ ኣብ ቆሮንጦስ ዝግበር ዝነበረ ብትእምርት ተኣምራትን ብዙሕ ሐዋርያ ጳውሎስ ኣብ ኦኸ ገልግሎም ከሎ ብዙሕ ትእምርትን ተኣምራትን ስለ ዝገበረ ሐዋርያት እግዚአብሔር መስከን بزعبو خزاربن كله دمار كمزي يلو እግዚአብሔር መስከን ስለዚ ተደብዳቤ አይተለናን እያ ስለዚህ እንታይ ኢሉሎ አምላኽ መስከን አፍ ሰለስተ ዘለኹ በክርስቶስ ግን ኣብ አምላኽ ከምዚ ዝበለ እምንቱ አላትና ክእለትና ካብ አምላኽ ዳይ እንበር ካብ ርእስና ገለ ከም ዝመጻና ሓንቲ እኳ ክንሓስብ ኣይንኽእለኒና ኢሉ ስለዚህ እቲ እግዚአብሔር ዝሃበና ክእለት መንፈሳዊ ዕዮ ክንዓይ ትምህርትን ተአምራትን ክግበር ከንምህር ዛ ዓይነት ክእለት ዝሃበናስ ካብ አምላኽ ዳ እምበሪ ካብ ገዛ ርእስና እንታይ ኮነትን ኣይመጸትን ካብ ገዛ ርእሰይ ጸጋ የብለይ እንበል ካብ ገዛ ርእሰይ ክእለት የብለይ እንበል እግዚአብሔር መስከን ካብ ገዛ ርእስና ክእለት የብልና አና ከምዚ ለደው ኢለ ከገልግል ስናት ማይ ካብ ገዛ ርእሰይ ኣይክእለኒ ክእለት የብልና ክእለት ዝወሃብ እዚኣ አድረስ ከገብራ ደለይ ክእለት ዝወሃብ زجرم نجاري إجزابي راسرحه تأجخ بكاهله كألت كبكاهله حواري تكون تخل نبي تكون تخل ممر تكون تخل قاسق تكون تخل وانجيلا وقت تكون تخل زماري تكون تخل دتفعل عليه خألت إجزابي من فصاح خألت كبنا خله تزجرم نجار نعخ ولا حنتي تجبر الكنه نتسبتي ولا حنتي تجبر لنا نعي تخألت تي إجزابي زبنا خألت نعي ولا حنتي تجبر لنا زجرم نخالي أتواب تخيلت دي أنا من يتواب مزمران تخين كان نخالي أتواب I need to point this تخيلت إجزابير زبكة حواري خون نبي خون أب كله علامات كفلة دلونا أقل قلتي دلينا إجزابير يقبعنا أملاخ مسكن كله عينت إني تخيلت دي أنا عخا أيكونة تواب نما أقل قلي أيكونة تواب تخيلت دي أنا نخالي السبيع تخيلت دي أنا منع نخالق سبيع سكن والله ملهم مسكن تخلت تيا نخالق سبيع زابير زابن نخلت نمانيا نعاهم يا ملهم ناتي كلا نعاهم يا تناتكم كلا تدمى نعيا ملهم مسكن that's how spiritual دسر منفسه دسر حومي تخلت زابير that's why كلتنا كاب أملاخ ده أمبر كاب جزارسنا ولا حنت نجاري بلنا يلو حواري باولوس كاب جزارس كن حسب كمان يكلنا كن حسب think كمان كن حسوا أيجب أنني زابير مسكن كن حسبه كم حساب كمان قبل بنا خمس أي جباني ما هنا حدا جنيايو أبى قلقلات نقلقلت الزراب الله هم لا مسكن حدا جنيايو أبى قلقلاتنا كتحسب كمان كم زجيرة واي كم زسبيخة واي كم زجيرة جزابير فوق زجيرة بإيدي قليل كأفتم كحت أتو كمان أي كتحسبه كمان أي جباني نو يبين كتزراب الله كتحسبه كمان أي جباني كلام الله ما هنا حدا جنياي نقلقلت very حدا جنيا زي كندي كافت حدا نقلقلتي እግዚአብሔር بفولي نجارات سيوم دحرأ تأخلاتهم تجزابير ذهبهم كلاتهم قص بقص انداتف كم زي لا من سئنوا እግዚአብሔር ذهبهم كلاتس يسئنوا ثم قلقلت حوال
كم زخماي زسبخ زلهو قالوتهم كابي زعبي أبوتات حواريان نبيات أب كل عالم زلهو سبيشالي إيرتراين زابير مسجن إذا نجر زيا شفت تقبر كجمر كلها يجنا لوز اللوت كألاتك قاب أملاح دا أمبري كألاتنا قاب أملاح دا أمبري قاب جزء رأسنا خمس متر فتوم كنا حسب أجبانا that's very important زابير مسكن زي أسمر قبل الله دليل يا قرة تجزي خو سلاينا ساعات almost I'm gonna finish كبرنا أملاخون سلازي يسوع كريستوس قايداي كبرنا أملاخون سلازي أنت يلو أمنتونا أفتا أمنتوني الشيخ زارب أمنتونا أنتايو أب أملاخي لك زابير مسكن إذا أمنتو زي أجداسي ده إذا أمنتو زي مسكلت بتعم أجداسي ده أمنتون كلتن very important ده سلازي خن حسب كنجمر كلنا ناس وايكم زوالكم كان حسب كنجمر كلنا وي كعبي كجمر كله من توي انتي تخونا لا مالتي هاب اغزابير اقول الله حسكمني كحسب كجمر كله اغزابير ذهبن نخلت كحسب كجمر كله من توي كاب اغزابير يلعلو الله من توي كاب اغزابير تلعليو دما تخلاتتي كاين رخبو نخلينا أقلقلتي so we need to make sure እግዚአብሔር ትምህርትን ተአምራትን ይግበር ብዙሕ ነገር በህይወትና ይግበር በቃል ጸጎ ይባርኸና በቶም አገልግሎት ህዋትና ብዙሕ ነገር ይግበር እምንቶና ሁሉ ጊዜ ከመገልገልቲ ሁሉ ጊዜ እምንቶና አብ አምላኽ ክኸውን ይግባ that's why ድማ በክርስቶስ ከምዝ ዝበለ አብ አምላኽ ከምዝ ዝበለ አብ አምላኽ እምንቶ አላትና ሃሌሉያ سبحاتنا إخزابير هون توكلتنا أمنتونا نمكحلو نجر نخلتنا أكتيف زجبرو إنفورس زجبرو ويدما نبذل على منفسه هوتنا زاد صحنا أمنتونا كل إخزاب إخزابير كهون كله سبحاتنا إخزابير هون لو مخزابير أمنتونا إخزابير كهون أب كله عينة مداي كألات نولو إخزابير منفسه خلات هون مدراو خلات هون أمنتونا كم كريستيانات إخزابير كهون يجبو دلايو عينة ميراكلس يهون عملهم مسكن مو تتسوالا ولا بزح نجر عبيت نجر إخزابير يبصحنا أبزا محبر زيا وهبتاتو بفولي يقلت ولا بتفعل عليه باراتو أما أخلنا زلوا حوات منتونا كل جزيها ما قلت أب إخزابير كم هزب دما وجن زبحال نجر قوت خلاله ملو بملو إخزابير مسكن منفسوي حتى حساس بحيزنا كنا ما لا لسنا إخزابير فقادي أملاخ مسكن كبرني يسوع يخون سلز منتونا أب أملاخ يخون هاللويا سبحان إخزابير يخون إخزابير سناي سلازي كم زبالة محبر كم زبالة بروبلم زلوا جن ستيل أملاهم مسكن بمحرة أملاح زت فتحت أملاهم مسكن إخزابير دما زبطهم إخزابير مسكن نثما قلت دما دسمع حزبي إخزابير مسكن إخزابير دما ردي هو at least right متيم at the end مالتي خبرنا إخزابير هون يسوع هي ويعمل سلازي مدراو خلت بزح هيك زارمني جزي خيدنا الله I'm gonna take 5 minutes تعقصونيهم إخزابير مسكن 5 دقائق كوديه إخزابير مسكن مدراو خلت دما نبت خرسيان بتعمي يليا مدراو خلت مدراو طبب أملاهم مسكن بتعمي أنت يقبر يلينا إخزابير مسكن سلازي كل عينات كلت إخزابير بيتو يدلي إخزابير مسكن سلازي ناي دانيال حان تخنببي بو نمودا تاجت خيري أملاخ كأنا زوم 4 منسيات زياتهم فلتاتهم بكل مصحف طببن كأمستوعى الهبهم دانيال دما بكل رأيات حلمتاتن يستوعلنا برا دانيال حدا 10 شعات إخزابير مسكن دانيال 6 4 دما شعتهم رأسات مسافنتن دانيال بناي منقص قداي مخنيات كرهبلو دلي جناخه أمون نبرمونه قال جيجا ويس منقف كأ سأنا الأمة بمخنيات ويس منقف كرهبلو خطة أي قالوا انتي نبرة أمون أمنتو سلاز دانيال توم عروخته 4 يوم مالتيوم 3 يوم مس دانيال 4 very faithful أمونات أمنتهم كله أب أملاخ سلاز نبرة إخزابير دم خاب كله قبل لا بيلهم ده كالديان قانقان أي كالداوين ده كله كم تماريخهم بابلون زخدو إخزابير قانقان أي كالداوين أخي لهم إخزابير مسكن بزحنا قرد ما بفلتات ناي ساينس تمارا مرتيهم توم عليتهم أفتوان تزنبرو إخزابير دم بزنا قر intellectual إنتاجيرهم باريخهم إخزابير مسكن سلازم من إسياتنا سبيشال هاي سكول دلهم أب كامب أب فيرس دلهم إخزابير كبارهم منتهم أب أملاك خون all kind of people we need إخزابير مسكن كل عينات مهور لما نبيت أملاك أنت يقبري يلي أيوة آمين we need lawyers آمين ده we need doctors إخزابير مسكن we need insurance ناي إتكلت ناي أمره
ክእለት ዘለዎም ሰባት የለና እግዚአብሔር ይመስገን ክብርን አምላኹን ስለዚ ማሕበር ቆሮንቶስ ከምዚ ዝበለት ያ ኔራ ስለዚ ሐዋርያ ጳውሎስ ክእለትና ከመን ኢሉ ክእለትና ከመን እዩ ክእለትና ከመን እዩ ክእለቴ ካብ እግዚአብሔር ይንበል እግዚአብሔር ይመስገን ተሲናስከ ክንጽሊና እግዚአብሔር ይመስገን ክእለተይ ከመን እዩ ካብ እግዚአብሔር እዩ እግዚአብሔር ይመስገን ክእለትና ካብ አምላኽ እዩ ካብ ገዛ ርእስና ወላ ሓደ የብልና ሃሌሉያ ኢየሱስ ጎይታይ ክብርና አምላኽ ኾን ክእለትና ካብ አምላኽ የምላኽ ይመስገን ሎምን እግዚአብሔር ክንእመኖ እምንቶና ሁሉ ኣብ እግዚአብሔር ከሆን ክብርን እግዚአብሔር ኾን ክእለትና ካብ አምላኽ እዩ ሃሌሉያ እስከ አዳውና አልዕልና ክእለትና ካብ አምላኽ እምንቶና ኣብ አምላኽ ነግበር እግዚአብሔር ይመስገን እምንቶና ኣብ እግዚአብሔር ነግበር እግዚአብሔር ይመስገን ክእለትና ካብ እግዚአብሔር እዩ እስከ ንቁርብተይ ደቂቕ ንቁርብተይ ደቂቕ ግዜና ኸይድሎ ንቁርብተይ ደቂቕ ክእለትና ካብ እግዚአብሔር እዩ እምንቶና ካብ እግዚአብሔር እዩ ናይ ብሓቂ እስከ መንፈሳዊ ህይወትና ንርአይ እግዚአብሔር ይመስገን መንፈሳዊ ህይወትና ንርአይ እስከ ሎሚ ናብ ህይወትና መፂና ንርአይ ህይወትና ንርአዮ አምላኽ ይመስገን ሃሌሉያ እግዚአብሔር ዓብይ አምላኽ ስልጣን ክብርን እግዚአብሔር ይመስገን እግዚአብሔር ሓንሳ ተዛረበ ኣነ ድማ ክልተ ሰዕ ሰማዕኹ ጸጋ ድማ ናትካ ኢሉ እግዚአብሔር ይመስገን ክእለት ድማ ናትካ እግዚአብሔር ይመስገን ክእለትና ካብ አምላኽ እዩ እግዚአብሔር ይመስገን ካብ ርእስና ገለ ነገር ከም ዝመጽእ ሓስብ የብልና ናይ ምድራዊ ክእለት ይኹን መንፈሳዊ ክእለት ይኹን ከም ክርስቲያናት ከም መንፈሳውያን እየ ዝዛረብ ዘለኹ ከም እኹላት ሰባት እየ ዝዛረብ ዘለኹ ክእለትና ካብ አምላኽ እዩ ሃሌሉያ ክእለትና ካብ አምላኽ እዩ አሜን ሎሚ ክሕድሰና እግዚአብሔር ንመራሕቲ ነገልገልቲ ክሕድስ እግዚአብሔር ንህዝቡ ክሕድስ ክእለትና ካብ እግዚአብሔር ኢልና ንእግዚአብሔር ክንእመኖ እምንቶ ኣብ አምላኽ ኣላትና እግዚአብሔር ይመስገን ከምዚ ዝበለ እግዚአብሔር እምንቶ ኣላትና ክእለትና ካብ አምላኽ ዳ እምበሪ ካብ ገዛእ ርእስና ከም ዝመፀ ዋላ ሓንቲ ክንሓስብ ኣይግባአናን እግዚአብሔር ይመስገን ሃሌሉያ ክእለትና መንፈሳዊ ክእለት እግዚአብሔር ዝሃበና መንፈሳዊ ጸጋ ዝሃበና እግዚአብሔር ይመስገን በብቲ ንኽእሎ እግዚአብሔር ይመስገን ኣባና ብመንፈስ ቅዱስ ዘንበሮ እዚ ክእለት እዚ ካብ እግዚአብሔር እዩ ሎሚ ምእማን ይግባአና ህይወትና ካብ ስጋውነት ክንወፅእ ይግባአና ካብ ክርክር ካብ ባእሲ ካብ ናይ ቆልዑነት ናብራ ክንወፅእ ይግባአና እግዚአብሔር ይመስገን ከምቲ ዝግባእ ብፍርሓት ኣምላኽን ብፍቕሪ ኣምላኽን ብምርድዳእን ክንነብር ድማ መንፈሳዊ ህይወትና ክሕደስ ይግባእ እግዚአብሔር ይመስገን ሃሌሉያ ከም መንፈሳውያን ከም እኹል ሰባት ንኾነሉ ዘመን እግዚአብሔር ይመስገን ጎይታ ክምለስ እዩ ህይወትና ገዛ ርእስና ንዕርየሉ ዘመን እዩ እግዚአብሔር ይመስገን እግዚአብሔር ቀልጢፉ ክመጽእ ክብርን እግዚአብሔር ይኹን እግዚአብሔር ከም ቃሉ ክገብር እግዚአብሔር ይመስገን ስለዚ ገዛ ርእስና ኣቃውማና ኣተሓሳስባና መንፈሳዊ ክኾነሉ ዝግባእ እዩ እግዚአብሔር ይመስገን ሃሌሉያ ኢየሱስ ክብርን እግዚአብሔር ይኹን ሃሌሉያ ኢየሱስ ይባረኽ ሃሌሉያ እስከ ብሓባር ኮይና ኩላህና መጽሓፍ ቅዱስ ክንሕዚና እግዚአብሔር ይባርኩም ኩላህና መጽሓፍ ቅዱስና ክንሕዚና ሙዚቃ እንዳተጫወተሉ ኣስኪ ሓዌ ይተባረካ ኩላህና ካልኣይ ቆሮንቶስ 13 ከነውፅኢና እግዚአብሔር ይመስገን ብሓባር ድማ ከነንብቦ ኢና ሃሌሉያ ኢየሱስ በዓልና ዝሬት ሃሌሉያ ሎሚ ከም ኣገልገልቲ ሎሚ ከም ህዝቢ እግዚአብሔር ይመስገን ካብዛ ማሕበር ቆሮንቶስ ተማሂርና እግዚአብሔር ይመስገን ኣካይዳና ዘበለ ህይወትና ዘበለ ኩሉ ከነቕንዕ እግዚአብሔር ይመስገን ምስ ሕዋትና ዘሎ ፍቕሪ ሕውነት ከንሕሉ እግዚአብሔር ይመስገን ብኩሉ ድማ ሙሉኣት ኮይና ክንርከብ እግዚአብሔር ይመስገን ሃሌሉያ በዚ ነገር እዚ ክንዓቢ እግዚአብሔር ክረዳና ፀጉኡ ከብዝሓልና ሃሌሉያ ሽም ኢየሱስ ክርስቶስ ብሓባር ኮይና ክነንብቦ ኢና ብልብኹም ድማ ክተንብቦ ኢኹም እግዚአብሔር ይመስገን ብሙሉእ ምዕራፍ 13 ክነንብቦ ኢና እዚ ምምፃእ ናባኻትኩም ሳልሳይ ግዜ እዩ ዘረባ ዘበለ ብኣፍ ክልተ ወይ ሰለስተ ምስክር እዩ ዝኸውን ክርስቶስ ናባኻትኩም ብርቱዕ እዩ እምበር ናባኻትኩም ድኹም ኣይኮነን እሞ በቲ ኣባይ ዝዛረብ ክርስቶስ ምስክር ከም እትደልዩ ርያ ኣሎ ርአ ከምቲ ካልኣይ ግዜ ምስኻትኩም ከለኹ ዝበልክዎ ሕጂ እውን ካባኻትኩም ርሑቕ ከለኹ ናባኻትኩም እንተ ተመለስኩ ነቶም ቅድም ዝኣበሱን ነቶም ዝተረፉ ኩላቶም ከምዘይ ድንግጸሎም
قدم نجيرة إيه أقدمون نجر الله كريستوس بدخام تسقيلو بحيل أملاخ يو كوينو ينبر إيو نحناون أبو دخوماتنا بتا أبخاتكم زلو بتا أبخاتكم زخونا حيل أملاخ جنا مسؤهيوان كوينا كنبر هنا بأمنة أنت عليهم رأسهم فتنو رأسهم مرمرو ويس يسوس كريستوس أبخاتكم كم زلو دب رأسهم أيتفلتون إيهم بزين تتريكونس مخطاز أيتتنعيهم نحنا قنا مخطاز زينة كم زخونا كم زي كوننا تفلتو تسفى قبر اللهم كتخفوا أي تجبروا نبأم كتخفوا أي تجبروا نبأم لاخ نلمن علنا نحنا أقوى ما غتق من نتصنع أنت خلنا من أنت نسخاتكم سنة كتجبروا أمبر نحنا ما خت من أنت نتصنع مسيرنا عن الرأي أيقوننا نحنا نحكي أمبر مسحك أزت قرار قال أقوى تجبر أي كألنا نيو كنجبر أي كألنا نيو نحنا أنت دخلنا نسخاتكم أنت برتعكم هنا النحجوس أزون ملوءات كتكونوا نتقلي علنا إخزابير مسك من أنت زي بتي لمهنات أنبر لمفراس زي كونه قويتات هذا الناس سلطان بس ما تأخذ أكينا خيبر تعلكم روحوا كلكم تحفلكم الله بس ترفس حواتي تحققوا أملاك مسك ملوءات كنوا صناعات كنوا بحنت عصب كنوا بسلام نبرو أملاك فورا سلام منك مسخاتكم خون أيوه نحرفكم بقدس مسعام سلام تباهلو كلاتهم قدسان سلام يقولهم الله أجابوا يتانا يسوع كريستوس فقراء أملاخن عبرت منفس قدسن بس كلاتكم يكون آمين زابير سلام الله تبارك يكون زابير عزيز وبارك